ብዝኾነ ነቶም ኣቐዲምኩም ኣብዚ ምሳና ዘይጸናሕኩም ክንጅምር ከለና ናይ ሎም መዓልቲ ጋሻና ዶክተር ተስፋሚካኤል ገብረሂወት እዩ። ምስ ጸቕጥን ጸቕጢ ዘምጽኦ ሕማማትን ዝተኣሳሰረ ኣስተምህሮ ክህበና ጸኒሑ ንዝሓለፉ 2 ሰዓታት። ሕጂ እውን ነቲ ናይ ኣስተምህሮ መደብ ወዲእና ናብቲ ካልኣይ ክፋል፣ ናብ ናይ ክፋል ሕቶን መልስን ካብ ህዝቢ ክንኣቱ ኢና ማለት እዩ። በዚ ኣጋጣሚ እዚ ነቶም ደንጊኹም ዝመጻኹም ሕጂ እውን ንኹልኻትኩም ኤርትራውያን ተኸተልቲ ክርስትና ብሽም ሕድሪ ጀጋኑና፣ ብሽም ኩሎም ምምሕዳራታን ኣድሚናታን ርሑስ በዓል ትንሳኤ ክኸውን ንምነ። እዚ ትንሳኤ እዚ ትንሳኤ ናይ ክርስትያናት ጥራይ ዘይኮነ፣ ትንሳኤ ናይ ኤርትራን ኤርትራውያንን ክኾነልና ከኣ በዚ ኣጋጣሚ እዚ ምንዮትና ንገልጽ። እግዚኣብሔር ከኣ ክሰምዓና ናብኡ ንምሕጸን። ምናልባት ከምቲ ልሙድ፣ ከምቲ ካልእ መዓልቲ ንገብሮ፣ ሕቶታት ካብቲ ምምሕዳር፣ ካብቶም ኣድሚናት ይመጽእ ነይሩ፣ ግን እቲ ኣስተምህሮ ካብቲ ዝሓሰብናዮ ንላዕሊ ነዊሕ ስለ ዝነበረ፣ ግን ከኣ ጠቓሚ ስለ ዝነበረ፣ ኣብ ክንዲ ብናይ ምምሕዳር ጥራይ ሕቶታት ነዊሕ ግዜ ዝወስድ፣ ነቶም ካብ ኣውሮጳን ካብ ካልእን ዝመጻኹም ንሕቶ ክትሓቱ ግዜ ከይውሕደኩም ምእንቲ፣ ብቐጥታ ሕቶ ካብ ህዝቢ ክንቅበል ኢና። ኣብ መንጎ መንጎ እንዳኣተና ከኣ ካብ ኣድሚናትን ካብ ምምሕዳራትን ከኣ ሕቶታትና ክንቅጽል ኢና። ስለዚ እቶም ኣብዚ ገዛ ትከታተሉና ዘለኹም፣ ከምቲ ኩሉ ግዜ ሎሚ እውን ኣፍሪካ ክትስርዑ ትኽእሉ ኢኹም። ብፍላይ ብፌስቡክ ኮንኩም ነዚ ፕሮግራም ትከታተልዎ ዘለኹም ግን፣ እንተ ብጽሑፍ እንተ ብድምጺ ናብ ሕድሪ ጀጋኑና ብቐጥታ ሕቶኹም ክተቕርቡ ምስ ትደልዩ፣ ዶክተር ተስፋሚካኤል ንዓኻትኩም እውን ሕቶታትኩም ከምቲ ዝግብኦ ንምስትንጋድ ጋሻ ናይ ኩላህና ኮይኑ ከምስ ስለ ዝኾነ፣ ሕቶታትኩም ከይተሰከፍኩም በቲ መንገዲ ናይ ሕድሪ ጀጋኑና ፌስቡክ ኣቢልኩም ክትልእኩልና ትኽእሉ ኢኹም። ንጽበየኩም ኣለና። እሞ ኣይ ቲንክ ሓድነትና ሓፍተይ ወይ ባዕልኺ ወይ እውን ንስኺ ዝመደብክዮም ኣድሚናት እንድሕር ኣለዉ ኮይኖም፣ ነቲ ዝቕጽል ናይ ሕቶን መልስን ከከምቲ ተራ ናይቲ መስርዕ እንዳቐደሙ ናብ ኣያና ከብሉልና፣ ናብ ዶክተር፣ ዶክተር ከኣ ክምልሰልና፣ ኣነ እውን ምስቶም ካልኦት መሳርሕቲ ብጾት እንዳጸናሕና ክንመጽእ ኢና፣ ሕቶታትና ነቐድም ኢና። ሕጂ ግን ናብ ህዝቢ ክነብሎ ኢና እቲ ሕቶ ከም ምጅማር። ቴንክ ዩ። የቐንየለይ። ኦኬ፣ ቴንክ ዩ ቆጠራ ክቡር ሓውና። ኣብ ህዝቢ መስመር ዘሎ ብኡ ክንጅምር እሞ፣ እቶም ሕቶታት ዘለኩም ከኣኒ ኣገዳሲ፣ እዋናዊ ስለ ዝኾነ እዚ ጉዳይ እዚ፣ ኢድኩም ሓፍ ኣቢልኩም ንክትሓቱ ዕድል ክንበኩም ኢና። ሓርነት ክቡር ሓው እንድሕር ኣለኻ ኮይንካ ብኣኻ ክንጅምር እሞ ሓርነት። ሓርነት ክቡር ሓው እንድሕር ኣለኻ ኮይንካ ኢድካ ሓፍ ኣቢልካ። ኦኬ፣ ክሰግረኩም ስለ ኢልካ ነበርካ፣ ኣብኡ ምናልባት እቶም ደኣብየኩም ወፂኹም ክትኣትዉ ትኽእሉ ኢኹም፣ ፍሪ ዝገብረኩም ስለ ዝኽእል። ካልኣይ መስመር ህዝበይ፣ ህዝበይ 94 98 እንድሕር ኣለኻ ኮይንካ ናባኻ መድረኽ ህዝበይ። ህዝበይ ኣለኻ ዶ? መርሓባ፣ መርሓባ። ኣለኹ፣ ሓድነትና ኣለኹ፣ ኣለኹ፣ ኣለኹ። የሃላ፣ ናባኻ ገጽ መድረኽ። ኦኬ፣ ይስማዕ ኣለኹ ዶ? ጽቡቕ፣ ሕራይ። እወ፣ ስማዕ ኣለኻ። ኦ፣ ግርም፣ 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 ጽቡቕ፣ ጽቡቕ። ብመጀመርታ ንኹሉ ኣማኒ ክርስትና ኦርቶዶክስ ተዋህዶ ርሑስ ፋሲጋ፣ ርሑስ ኣውደ ዓመት ክብል በታ ንእሽተይ ዓቕመይ ንዓመታ ከምዚ እዋን ካይሸርፈኻ ጎረፍኻ ንተጽንሓና ርሑስ በዓል ይግበረልና። ኣብ ሙሉእ ዓለም ዘለዉ ኤርትራዊ ከምኡ እውን ብወገን ሙስሊም ኣሕዋትና እውን ተኻፈልቲ ናይ ጫዕ ሰንገላና ስለ ዝኾኑ፣ ንኹላህና ሓቢርና ሰላም ርሑስ ኣውደ ዓመት ይግበረልና ክብል ቀጺለ፣ ነዚ ገዛ እውን ብጣዕሚ ነዚ መደብ እዚ ሰሪዑ መደባት ህዝቢ ኣብ ምስታፍን ከምዚ ገይሩ ዓዲሙ ምሁራትን ኣፍልጦ ዘለዎም ኣካላት ነዚ ህዝቢ እዚ ከምዚ ገይሩ ኣስተምህሮ ዘንግድ ዘሎ ብጣዕሚ ብስመይ ብስምቲ ውጹዕ ህዝቢ ከመስግኖ ይፈቱ። ሕድሪ ጀጋኑና ኩሉ ካብ ኣድሚናቱ ኣብ ምምሕዳሩ ጀሚርካ ብምሉእ ማለት እዩ ከመስግን ፈቱ። ቀጺለ ንዶክተር ከኣኒ ስለቲ ዝሃብካና ኣስተምህሮ ልቢ ብስም ሙሉእ ህዝቢ ኤርትራ ከመስግነካ ፈቱ ብዘይቀልዓለም። ቀጺለ ዘለዋኒ ሕቶታት ክልተ ሕቶታት እየን። ምናልባት እተን ሕቶ ንውሕ ክብላ ክእላ ኮና። ዘለኒ ሕቶ ናተይ፣ እዚ ክትምህረና ዘምሰኻ ኣስተምህሮ ኣዝዩ ኣገዳሲ ግን ከዓኒ ብኣጋ ብሓደ ግዜ ወይ ብክልተ ግዜ ብመደብ ክወፅእ ወይ ከዓኒ ክፍለጥ ወይ ከዓ ዕምቆቱ እቲ ህዝቢ ከስተማቕሮ እንተ ደኣ ኮይኑ ዝያዳ ተደጋጋሚ ከምዚ ጌርካ ዋላ ንሓደ ዓመት እውን መዓልታዊ መደብ ሒዙ እንተኸደ እኳ በለፀ ነይሩ ዝብል መረዳእታ ኣለኒ። ግን ኣብ ሕቶይ ክኸይድ፣ እቲ ኣስተምህሮ ኣዝዩ ኣገዳሲ ስለ ዝኾነ፣ ፅቡቅ ስለ ዝኾነ፣ ምስ ዘለና ኣካይዳ ብፍላይ ህዝቢ ኤርትራ ምስ ህልው ኣመፃፅኣ ናይዚ ድሕሪ ባይታና፣ ካልቸር ናህና፣ እዚ ህዝቢ እዚ ዳርጋ ን30 ዓመት ዘይኮነስ ን50 60 ዓመት ኣብዚ ዲፕሬሽን ኣትዩ ዝፀንሐ ሕብረተሰብ ወይ ከዓ ኣብ ፀቕጢ እዚ ኣትዩ ዝፀንሐ ሕብረተሰብ እዩ። ዝያዳ ከዓ ሕጂ ከዓኒ ኣብ ዝለዓለ ጥርዚ ተወሲኽዎ። ስለዚ ዘለኒ ሕቶ፣ እዚ ህዝቢ እዚ በዚ ክትህቦ ዝፀናሕካ ኣስተምህሮ ካብዚ ሽግር እዚ ንክወፅእ ዘሎ ተኽእሎ ማዕረ ክንደይ ግዜ ብንውሓት ቁሩብ ክሳብ ከምዚ ጌርና እንተ ደኣ ኣቢልና ኢልካ ቁሩብ ትብለሊ ኢለ ማለት እዩ። ካብዚ ዓዘቕቲ እዚ ክወፅእ ኢልካ ትኣምን? ምክንያቱ ህዝብና ካብ መግዛእቲ፣ ሕጂ ከዓኒ ኣብ መግዛእቲ ኩሉ ግዜ ኣብ ጭንቅን ኣብ ሽግርን ኣብ ሓሰራ መከራን ዝፀንሐ ሕብረተሰብ ስለ ዝኾነስ፣ እዚ ክትህቦ ዘምሰኻ ዳርጋ ኣብ 5 ሚልዮን ወይ ኣብ 6 ሚልዮን ህዝቢ ኤርትራ ከምኡ እንተ ደኣ ኮይኑ፣ እንተ ደኣ ሃልዩ በቲ ሓቀኛ ስታቲስቲክስ እኳ የለን ክሳብ ሕጂ፣ ግን ኣብ ነፍሲ ወከፍ ገዛ ወይ ከዓ ሃገር ኣሎ እሞኒ፣ እዚ ሲ፣ እዚ ዳግመ ሕውየት ትብሎ ዘለኻስ፣ ነዚ ካብዚ ዓዘቕቲ እዚ ክወፅእ እንተ ደኣ ኮይኑ ብኸመይ መገዲ እንተ ደኣ ገይሩ ሒዝዎ እዩ ክወፅእ ዝኽእል? ወይ እንታይ ዓይነት ሓገዛት ወይ እንታይ ዓይነት ኣስተምህሮ እንዳሃብካ ነዚ ሕብረተሰብ እዚ ካብዚ ኣትይዎ ዘሎ ዓዘቕቲ ኣብ ዝሓፀረ ዳግመ ሕውየት ገይሩ ህይወቱ ክመርሕ ይኽእል ኢልካ ትሓስብ ወይ ከዓ ትግምግም? ካልኣይ ከዓኒ፣ ካልኣይቲ ሕቶ ማለት እዩ፣ እዚ ገጢምና ዘሎ ህይወት ወይ ከዓ እዚ ገጢምና ዘሎ መድረኽ፣ ብፍላይ ንኤርትራውያን ኣዝዩ ዓብዪ ሽግር፣ ዓብዪ ብድሆ እዩ። ምክንያቱ ካብ ሃገርና፣ ካብ ህዝብና፣ ካብ ወለድና፣ ዋላ ካብ ኣንስትና ወይ ከዓ ካብ ደቅና፣ ካብ ኩሉ ተፈልዩ ዘሎ ሕብረተሰብ፣ ዋላ እቲ ወዲ 20፣ ካብ ወዲ 20 ነጂ ዘሎ ዓመት ማለት እዩ፣ ዝተፈላለየ ሽግር፣ ባሕርን መከራን ጭውያን መቕተልትን እንዳሰገረ፣ ዓመፅ እንዳሰገረ ዝመፀ ሕብረተሰብ፣ ዋላ ኣብቲ ዝመችእ ቦታ ዘሎ ሕብረተሰብ እቲ ፀቕጢ ኣለዎ፣ ኣብ ነፍሲ ወከፍ ኣሎ። ኣነ ዋላ እንተጠዓመና ሕብረተሰብ ናተይ ወይ እቲ ፋሚሊ ናተይ እውን ኣብ ሽግር ተደሃልዩ፣ ነንባዕለይ ኣነ ኣብቲ ሽግር ኣለኹ። ምክንያቱ ንክሕግዞም ወይ ብኸመይ ገይረ ካብዚ ከገላግሎም ይኽእል ዝብል ኩሉ ግዜ ሓሳብ ኣብ ርእሰይ ኣሎ። ስለዚ ተለኻኺምካ ዝኽየድ ዘሎ መድረኽ ስለ ዝኾነ፣ እዚ ኩሉ ሽግር ሓሊፈ መፅየ እውን ኣብዚ ኤውሮጳ ይኹን ብፍላይ እዚ ስዲ ዝኾነ ወይ ከዓ ቀይዲ ዘይብሉ ናይ ገፃት መርበብ ሓበሬታ ናይ ፌስቡካት ናይ ካልእ ካልእ ተደሪብዎ፣ እዚ መንእሰይ እዚ ካብ ስራሕ ካብ ትምህርቲ ፀልማት መፃኢ እምበር ብሩህ መፃኢ ዘይርእየሉ መድረኽ ስለ ዘሎ፣ እዚ መንእሰይ እዚ ከመይ ገይሩ ነዚ መድረኽ እዚ እንተሸፈኖ ወይ ከዓ እንተገጠሞ ካብዚ ሽግር ክወፅእ ይኽእል ኢልካ ትኣምን? ቁሩብ ኣብዚ ዕሙቕ ኣቢልካ እንተ ደኣ ሂብካኒ ወይ ከዓ እንተ ደኣ ኣስፍሕ ኣቢልካ እንተ ደኣ ገሊፅካለይ፣ ዝያዳ ቁሩብ ተፈትፊቱ ተመፂኡ በላዕክዎ ዝብል መረዳእታ ኣለኒ። ኣብዘን ክልተ እንታይ ክትብለኒ ትኽእል? የቐንየለይ። ቁሩብ ኣባላሽየን ክኸውን ግን ተረዲእካኒ ክትኸውን ተስፋ እገብር። ሓው፣ ንሰምዓካ ኣለና። ኣይ ቲንክ ዶክተር ሰሚዕካ ኣሎ ክምልሰልካ እዩ። ግን ማለትሲ እቲ ዘለና ሰዓት ብግቡእ ክንጥቀመሉ ምእንቲ ኣሕዋት፣ እቲ መድረኽ ርእይቶ ኣብ ክህልወና ስለ ዝኾነ ርእይቶና ብዝሰፍሐ መልክዑ እዚ ኣርእስቲ እዚ ኣዝዩ ዓሚቑን ከዛቲ ዝኽእልን ከቐንየና ዘለዎን ስለ ዝኾነ፣ ኣብቲ ሕቶ ጽሙቕ ኣቢልና የሕጽር ኣቢልና እንተቐረብናዮ ዝያዳ እቲ ርእይቶ ኣብቲ ናይ ርእይቶ ግዜ ምእንቲ ክንጥቀመሉ፣ ነቲ ጋሻና ምስቲ ዘለዎ ግዜ ክንጥቀመሉ፣ ንሕና እውን ኣብ ድሮ ኣውደ ዓመት ስለ ዘለና ኩላህና ነቲ ግዜና ብግቡእ ክንጥቀመሉ፣ ነቶም ካብ ኣውሮጳን ካብ ካልእን ዝጽበዩና ዘለዉ ኸኣ ብዝቐልጠፈ መልክዕ ናብ ኩላህና ክባጻሕ እቲ ግዜ፣ እቲ ሕቶ ጽሙቕ ኣቢልና ኣሕጽር ኣቢልና ነቕርቦ፣ ንኹሉ ብዝጥዕም መንገዲ። እሺ። ኦኬ፣ ቴንክ ዩ። እሞ በቃ ውረድ በል ናብ ጋሻ። የቐንየልና ጎተና፣ ሓቅኻ ኢኻ። እወ፣ የቐንየልና፣ ሕራይ፣ ጽቡቕ፣ ጽቡቕ፣ ሕራይ። ጸገም የለን፣ ጽቡቕ እዩ፣ ጽቡቕ እቲ ዘቕረብካዮ ጥራይ ክጽሞቕ ምእንቲ እምበር ጽቡቕ ኢኻ ኣቕሪብካ፣ ዋላ ሓንቲ ጸገም የብሉን ኣብኡ። እሞ ዶክተር፣ ካብ ሕጂ ጀሚሩ መድረኽ ናባኻ እዩ። ሕቶ ጀሚሩ ኣሎ ኦልሬዲ፣ መልሲ ኸኣ ካባኻ ክንጽበ ኢና ማለት እዩ። ቴንክ ዩ። የቐንየለይ። ሕራይ፣ ጽቡቕ ሕቶ። ናይ ብሓቂ እዚ ዝሓተቶ ሕቶ ናይ ብሓቂ እዋናውን ኩሉ ዝሰማማዓሉን እዩ። እቲ ሽግር ዳርጋ ኣብ ክልተ ክንሪኦ ንኽእል ኢና። ሓደ እቲ ውልቃዊ ጸቕጢ ዝበልናዮ፣ እዚ ክንብሎ ዝወዓልና እዩ። እቲ ውልቃዊ ማለት እዩ፣ ከም ውልቀ ሰባት ሲ ንሕናን ስድራናን መራኽብትናን ከመይ ንፈትሖ እዩ እቲ ሓደ። ንሱ ዳርጋ ተንቲናዮ ኢና፣ ኣብኡ ሕጂ ክንደግሞ ኣይንኽእልን ኢና። መፍትሒ ሽግራት፣ መፍትሒ ጸቕጢ፣ ኣተኣላልይኡ፣ ጠንቅታቱ ኩሉ ዳህሲስናዮ ኢና። እቲ ካልእ ኣገዳሲ ሕቶ ዝሓተትካዮ ግን እቲ ሓበራዊ ወይ ሕብረተሰባዊ፣ እዚ ንሕብረተሰብና ወሪድዎ ዘሎ ጸቕጢ ኮሌክቲቭ ስትረስ ክንብሎ ንኽእል እዩ። እዚ ማስ ስትረስ ብምሉኡ ህዝቢ ሲ ኣብ ጸቕጢ፣ ብዘይካ እቲ ሓደ ክልተ ጽቡቕ ኣለኹ ኣነ፣ ብድሕረይ ሳዕሪ ትብቆላ፣ ኣነ ጽቡቕ ኣለኹ ምስ ስድራይ፣ ኣብዚ ዝተንከፈኒ የብለይን፣ ዓደይ ከይደ ተዛዊረ መጽእ ዝብል፣ ንሱ ጽቡቕ ክህሉ ክእል እዩ፣ ውሑድ እዩ እሱ ከማን። ግን ብሓፈሻ እቲ ሓባራዊ ጸቕጢ ወሪዱና ዘሎ፣ ቅድም ንሕና ከም ዝበልካዮ ኣብ ግዜ መግዛእቲ ነይረ ኣነ፣ ዋላ ኣብ ኢትዮጵያ ነይረ፣ ዋላ ኣብ ዓድና ነይረ እየ። እቲ መግዛእቲ መሰልገሰ በቃ ከምዚ ራህዋ ዝመጽእ፣ ሰላም፣ በቃ ሽግር ዘይብልና ንኸውን፣ ዝተጋነነ ክኸውን ይኽእል እዩ ይመስለና ነይሩ። ሕጂ ግን እዚ ክፍታሕ እንተ ደኣ ኮይኑ፣ እቲ ሓደ እቲ ማሕበራዊ ጸጋታትና ናይ ሓደ ውልቀ ሰብ ጥራይ ዘይኮነ ዝፈትሕ፣ ናይ ሙሉእ ሕብረተሰብ ስለ ዝፈትሕ፣ ንሱ ናብ ንቡር ክምለስ ይግባእ። ካልእ እቲ ማሕበራዊ ሕውየት ዝበሃል ዘሎ፣ ሕጂ ኣብ ሓጎጽጎጽ፣ ኣብ ምንዕዓቕ፣ ኣብ ምጽርራፍ፣ ኣብ ምንቁቋር ንኣቱ ስለ ዘለና፣ ነዚ እውን ምናልባት ነዚ እውን ሓዊ እንዳኣጎዱ ዘንበድብድዎ፣ ከምዚ መሽረፈት ገይረን ዘንበድብዶ ኣዴታትና ንፈርኔሎ ክህሉ ስለ ዝኽእል፣ እዚ መሰረታዊ ፍታሕ እንተ ደኣ ክመጽእ ኮይኑ፣ መሰረታዊ ፍትሒ፣ ማዕርነት፣ ሰላም፣ ናይ ምዝራብ መሰል፣ ዓድኻ ብድላይካ ትመላለሰሉ፣ ብስርዓተ ሕጊ ዝመሓደር፣ ቅዋሙ ኣብ ግብሪ ዘውዓለ ህዝቢ፣ ብዳኛ ዝኽሰስ፣ ብዳኛ ዝፍረድ፣ ብቤት ፍርዲ፣ ብቤት ማእሰርቲ፣ ብኩሉ ብሕጊ ዝኸይድ ስርዓት ተደኣ ተኺልና፣ እቲ ውልቃዊ ጸቕጢ ክህሉ እዩ ኩሉ ግዜ። ከም ዝበልናዮ፣ ጸቕጢ መናብርትና እንድዩ፣ ክህሉ እዩ ኩሉ ግዜ። ግን እቲ ማስ፣ እቲ ሕብረተሰብና ኣብ ጸቕጢ እዩ ዘሎ፣ ኣብ ጸቕጢ እዩ ዘሎ ክንብል ዘድፈረና ግን መሰረታዊ እቲ ኮንቴክስት ናቱ፣ እቲ ድሕረ ባይታ ናቱ ክፍታሕ ኣለዎ፣ ንዕኡ ዘምጽኦ። ስለዚ እዚታት ከይመጸ፣ ኣብዚ ኮፍ ኢልና ስለ ዝተኻታዕና፣ ዋላ ንወርሒ ንዓመት ክንካታዕ ንኽእል፣ ንህዝብና ክንልውጦ ንኽእል። ኦፍ ኮርስ፣ ኣብዚ ዘሎ ወይ እዚ መልእኽቲ ዝሰምዕ ይህን ምሂን እንዳተባሃልና፣ ግን እቲ ሓባራዊ ወይ ማሕበራዊ ሕብረተሰባዊ ጸቕጢ ዝበልናዮ፣ እቲ ኮሌክቲቭ ስትረስ ግን ሓደ ኮሌክቲቭ መፍትሒ የድልዮ። ማሕበራዊ ሕውየት ከነምጽእ እንተ ደኣ ኮይንና፣ ናይ ግድን እቲ ሓደ ጥዑይ ሕብረተሰብ ዘድልዮ ነገራት ክምስረት ኣለዎ ኣብቲ ሃገር። ጥዑይ ሕብረተሰብ ዘድልዮ ነገራት ስለ ዝጎደለና ኢና እኮ ሕጂ ብሓባር ኣብ ጸቕጢ ንኣቱ ዘለና። ስለዚ ብሕጽር ዝበለ እቲ መልስኻ ነዊሕ እንድዩ፣ ነዊሕ እዩ። ቀሊል ሬዲ ሜድ ዝኾነ ኣንሰር ክትረኽበሉ እውን ኣሸጋሪ እዩ። ብዙሕ ናብ ፖለቲካ ዝኸይድ እዩ። ትራንስፎርሜሽን ዝሓትት እዩ። ትራንስፎርሜሽን በቃ ብዙሕ ለውጢ ኣብቲ ሕብረተሰብና ሲ ናብቲ ዝነበሮ፣ ናብቲ ሕብረተሰብና ባህርያቱ ዝነበሮ ናብኡ ናይ ምምላስ ቃልሲ ክካየድ ኣለዎ ናይ ግድን። ንሕና መን ኢና? ኣብ መገዲ ተተፋኒና ንኸይድ ዘለና ሰባት ኮይና ዘለና ሕጂ። ካበይ መፂኡ እዚ? ስለዚ ሓባራዊ ሽግር ሓባራዊ መፍትሒ፣ ከድልዮ ይግባእ። እቲ ናይ ውልቃዊ ግን ከምዚ ክንብሎ ዝወዓልና እንዳተዘራረብና እንዳተረዳዳእና ክንቅይሮ ንኽእል እንዳቀየርና ክንቅይሮ ዘይንኽእል እንዳተቐበልና ኣተሓሳስባና እወታዊ እንዳገበርና ነቲ ኔጋቲቭ እንዳኣልገስና እዚታት ለውጢ ክንገብር ንኽእል ኢና ብሓንሳብ ዘይኮነስ ቀስ ብቐስ። ስለዚ ኣይ ሆፕ ቁሩብ ትንክፍ ትንክፍ ኣቢሉ ይኸውን እቲ ሕቶኻ መልሲ ንምርካብ። የቐንየልና ክቡር ጋሻና። ሓርነት ተመሊስካ ዶ? ሓርነት ተመሊስካ ዶ? ሓርነት፣ ሓርነት ክቡር ሓው ተመሊስካ ዶ? ኦኬ፣ ኣስመሪኖ ናባኻ መድረክ። ሓርነት ተመሊስካ ዶ? ኣስመሪኖ ኣለኻ ዶ? ኣስመሪኖ። እወ፣ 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 ኣለኹ፣ ኣለኹ። ኦኬ፣ ናባኻ፣ ናባኻ። ኣለኹ ዶ? እወ፣ ሕራይ፣ ስማዕ እንተለኹ። ሕራይ። ክቡር ጋሻ፣ ብጣዕሚ ጽቡቕ ኣስተምህሮ ሎማዓንቲ፣ ካብቲ ኣስተምህሮታት ብዙሕ ተማሂርና፣ ብዙሕ ተማሂርና። ርሑስ ኣውደ ዓመት ከኣ ይግበረልካ። ኣነ ሕቶይ እንታይ እዩ? ኣብቲ መጀመርታ መእተዊ ኣስተምህሮኻ ክትህብ ከለኻ ሲ፣ እቲ ኔጋቲቭ፣ ፖዚቲቭ ዝበሃል ወይ ኣወንታዊ ዝበሃል ስትረስ ኢልካ ክትገልጾ ከለኻ፣ ይህን ይህን ንክትበሃሃል ወይ ሬዲ ኮይንካ ንክትቀርብ፣ እዚ ኣወንታዊ እዩ ኢልካ ጠቒስካዮ። ሕጂ ኣነ ከም ናተይ ባህርያት እየ ዝሓትት። ኣብዚ ሕድሪ ጀጋኑና ኣድሚኒስትሬሽን ሰሪሐ፣ ፕሮቮካቲቭ ዝኾነ ሕቶታት እንዳምጻኹ ነዚ ህዝቢ ይህን ይህን ከም ዝበሃል ገብሮ። እዚ ጠባያት እዚ ምስ ኣየናይ ካተጎሪ እዩ ክስራሕ ዝኽእል? ባህርያት ኣብዚ ሕድሪ ጀጋኑና ዝገብሮን ኣብ ማሕበራዊ ናብራ ኣብ ናተይ ፕራይቬት ላይፍ ዝነብሮን በበይኑ እዩ። እዚ ከምዚ ዝዓይነቱ ፕሮቮካቲቭ ዝኾነ፣ ከም ሞያ ከም ስራሕ ገይረ ቆፂረ ዘቕርቦ ኣስተምህሮታት ይኹን ዛዕባታት ኣብዚ ገዛ ኣበየናይ ካታጎሪ ኢኻ ተእትዎ ክፈልጦ ደሊ ኣለኹ ኣነ። እንድሕር ደኣ ሕማቕ ኮይኑ ወይ ኔጋቲቭ ኮይኑ ካብቲ ክትምህረና ዝወዓልካ ሓዊስካ ነዚ ሕጂ ትምልሰለይ መልሲ ክመሃረሉ መታን። የቐንየለይ ዶክተር። ሕራይ፣ ጽቡቕ ሕቶ። እቲ ከም ዝተረድኣኒ እታ ሕቶ እንድሕሪ ብቐጥታ ተረዲእያ ጽቡቕ ገይረ፣ ኣብዚ ስራሐይ ጽቡቕ ገይረ ከምዚ ኣሊ፣ ከምዚ ኣብ ገዛኻ ካልእ ባህርያት እንዲኻ ኢልካኒ። ሕጂ እቲ ዶክተር፣ እቲ ጽቡቕ ስትረስ ንብሎ ዶክተር፣ ትሰምዓኒ ኣለኻ? ኣብኡ ከለኻ ከይወረድካ ደሓን፣ ከይወረድካ ደሓን ከብርሃልካ ንሕና ስለ ንከታተሎ። ከምቲ ጽብቕቲ ሕቶ እዩ፣ ብጣዕሚ ጽብቕቲ ሕቶ እዩ ኣቕሪቡ ዘሎ ኣዝማሪኖ። ኣብዚ ገዛ ነካትዕ ኢና ንሰባት። ሕጂ ካብቶም ነግራማት ሓደ ኣብዚ ገዛና ከዓ ኣዝማሪኖ እዩ። ሓንሳ ሓንሳ ዘይከውን ኣርእስቲ የምጽእ እሞ ኣዋድእ ውዕለና የካትዓና፣ ነንሕድሕድና የዋግኣና። ካብቲ ትብሎ ዝነበርካ ተቃዋምን ደጋፍን ገለ ትብሎ ዝነበርካ ዳርጋ ኣብዚ ኢንተርኔት ኮይንና እምበር ምተፋጋእና ኮይኑ ስምዓካ። እቲ ኣርእስቲ ሲ ኣዝዩ ተኽታኺ ዓይነት ኣርእስቲ የምጽእ። ብኸምኡ ከዓ ምሉእ መዓልቲ ሓነበጭ ክንበሃል ንውዕል። ስለዚ እዚ ዓይነት ኣቀራርባ እዚ ከም ሞያ እንተ ደኣ ክሕዞ ኮይነ ሲ ኣብቲ ስኻ ተቕርቦ ዝወዓልካ ካታጎሪ ወይ ክላሲፊኬሽን ኣብ ከመይ ክትምድቦ ምኽኣልካ? ሃናጺ ድዩ ኸዚ ከምዚ እዩ ድብል ዘሎ? ብኸምዚ ክንቅጽል ሃናጺ ድዩ? ከመይ ትሪኦ እዚ ጉዳይ? ንነብሰይ እውን ክመሃረሉ ስለ ዝደለኹ እየ ይብለካ። ያ። ጽቡቕ፣ ጽቡቕ። እዚ ጽቡቕ ኣዝማሪኖ፣ ጽቡቕ ሕቶ እዩ ብሓቂ። እዚ ኮነ ኢልካ ኢንቴንሽናሊ፣ እቲ ኢንቴንሽን ናትካ እንተ ደኣ ሓሳባት ሃርቨስት ንምግባር፣ ንምሕፋስ ሓሳባት ንሰብ ኣካቲዕኻ ብጽቡቕ መንፈስ ብእወታዊ በቲ ፖዚቲቭ ዝበልናዮ ተበጊስካ ኮይንካ ተካይዶ ዘለኻ፣ እዚ መሃርን ደራዕን ጠቓምን እዩ። ግን ንሰብ ክትፈላሊ፣ ንሰብ ከተናቑት፣ ንሰብ ከተባእስ ጌርካ ትገብሮ እንተ ደኣ ኣሊኻ ግን ናብቲ ሓደ፣ ናብቲ ኣብ ክንዲ ኤውስትረስ፣ ጽቡቕ ስትረስ ዝኸውን ሲ ናብቲ ሃንደበታዊ ጸቕጢ ከምርሕ ስለ ዝኽእል ጎዳኢ ክኸውን ይኽእል እዩ። ስለዚ እቲ እቲ ዕላማኻ እዩ ዝውስኖ። እቲ ዕላማኻ እንታይ እዩ? ፅቡቕ ሓሳባት፣ ፅቡቕ ርእይቶታት ንክትሓፍስ፣ ሃርቨስት ንክትገብር እንተኮይኑ፣ እዚ ሓደ ብሱል ጋዜጠኛ፣ ሓደ ምዕቡል ጋዜጠኛ፣ እወ እወ ከምዚ እወ ሓቅኹም፣ እወ እወ ፅቡቕ ኣለኹም ኢሉ ዝኸይድ ዘይኮነ፣ ፈትፊትካ ነቲ ነገር ፈቲሽካ፣ ኩሉ ሰብ ናይ ውሽጢ ዓሚቕ ርእይትኡ ንኸውፅእ ትገብሮ ዘለኻ፣ እዚ ብወገነይ ፅቡቕ እዩ በሃላይ እየ። ፅቡቕ እዩ፣ መሃሪ እዩ። ግን ብጌጋ ክርድእዎ ስለ ዝኽእሉ፣ ከምዚ ሕጂ ንኣብነት ኣነ ሓቲትካንስ ይፈልጥ ዶ ኣይፈልጥን ኢሉ ድዩ ዝሓተኒ ዘሎ? ብሕልፊ ኣብ ስትረስ እንተኮይነ ኣነ ይፈልጥ ድዩ ኣይፈልጥን ኢሉ ድዩ ተስት ዝገብረኒ ዘሎ ዘብል እንተኮይኑ ግን፣ ነቶም ኣብ ፀቕጢ ዘለዉ ክሃስዮም ይኽእል እዩ። እዚ ግን ኣየገድሽን እዩ። ምክንያቱ ዕላማና መሃርን ተንታንን ዓሚቑን መደባት ንምቕራብ ስለ ዝኾነ፣ ኣብ ዝኾነ መደብ ማለት እየ፣ ኢንክሉዲንግ እዚ ሕድሪ ጀጋኑና፣ እዚ ብኣፍልጦ ትገብሮ እንተ ደኣ ኣሊኻ ብወገነይ ፅቡቕ እዩ። ግን ንሰብ ፕሮቮክ ክትገብር፣ ንሰብ ከተናቑት ኢልካ ትገብሮ እንተሊኻ ኸዓ እዚ እቲ ዕላማኻ እዩ ዝውስኖ። ግን on the face of it ኣነ ክሪኦ ከለኹ ግን ፅቡቕ እዩ በሃላይ እየ። እዚ መሃሪ፣ ተንታኒ፣ ቁሩብ ናብ ውሽጢ ክንኣቱ ዝሕግዘና እዩ በሃላይ እየ። ስለዚ ቀፅሎ። Thank you ዶክተር ኣስመሪኖ። I hope ምስ መን ትቆፅረኒ እንደ ኢሉካ ነይረ። ኣነስ ምስ ፅሉላት ምቆፀርኮ ነይረ ኣስመሪኖ። Thank you። ሕራይ። እሺ፣ ሓርነት ኣለኻ ዶ? ሓርነት፣ ሓርነት ኣለኻ ዶ? ሓርነት ኣቲኻ ፀኒሕካ፣ ማይክ ሒዝካ ፀኒሕካ። ኣለኹ፣ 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 ክብርቲ ሓብተይ፣ ኣለኹ። ኦኬ፣ ናባኻ መድረኽ። ይስማዕ ክህሉ ተስፋ ይገብር። ዝሃብካዮ ሌላይ ዝኾነ ኣስተምህሮ እናመስገንኩ፣ ኣብዚ ደንበ ተቃውሞ ኣብ ክልተ ካምፕ ተኸፊልና ንርከብ። እዚ ኸዓ ኮነ ኢሉ እቲ ስርዓት ከም ንከፋፈል እሞ ኣብ ህልኽ፣ ኣብ ቅርሕንቲ ከም ንኣቱ ክገብረና ፀኒሑ ማለት እዩ። ብዝኾነ ግን ዋላ እናፀረፉና ዋላ እናበሉና ምስኦም ናይ ምቅርራብ ድልየት ኣለና። ምክንያቱ ምርሕሓቅ፣ ምፍልላይ ማይን ሑፃን መታርፍቲ ከም ዝብልዎ ኣቦታትና፣ ፅባሕ እታ ሃገር ብሓደ ክንነብራ ስለ እንኽእል ምስኦም ክንቀራረብ ክንመያየጥ ንደሊ ኢና። ግን ኣብ ኣቀራርባና እንታይ ምስ ዝኸውን እዩ እቲ ዝሓሸ ኢልካ ትኣምን? ወይ እንታይ ምዕዶ ትበና ከም ሰብ? ምክንያቱ ነቶም ዋላ ዝፀርፉኻ እናቶም ክቐርቡኻ ዘይደልዩ ኣካላት ናይ ኣቀራርባ ክእለት ስልቲ እንታይ ክኸውን ኣለዎ ኢልካ ትኣምን? Thank you። ተሰሚዐ ክኸውን ተስፋ ገብር። ፅቡቕ ሓርነት። ተመስግን ድማ እቲ ሓብተይ ሓወይ እንዳበልካ ምእታውካ እቲ ገዛ ክዳስ ተመስግን። እዚ ኣብ ክልተ ተኸፊሉ ትብሎ ዘለኻ፣ I think ሕምቆት ናይ መርገፅ፣ እቲ መርገፅናሲ ገለ ሰብ ኣሎ ተሃንዲዱ ክገብሩ ርእየ ኢሉ ዝኣቱ ኣሎ ኣብቲ ቃልሲ። ገለ ሰብ ከዓ ዕላምኡ ኣነፂሩ፣ ኣነ ገዛ ኣለሃኒ መስመራ፣ ኣደይ ኣላ፣ ኣቦይ ኣሎ፣ ግን እዚ ቃልሲ እዚ ካብ ኩሉ ይዓቢ ኢሉ ይኣቱ። ሕጂ እቲ ዕላምኡ ኣነፂሩ ዝኣቱ ሰብ ኣብ ሓሸውየ፣ ኣብዚ ክንብሎ ዝወዓልና ሃውተትየ፣ ጭብጢ ዘይብሉ ሃውተትየ ኣይኣቱን እዩ። ካልእ ምስኡ ዝኸይድ እቲ ፀቕጢ ዘለዎ ሰብ ኩሉ ግዜ ብኣይንረስዕ፣ ኩሉ ግዜ እንድሕሪ 50 ሰብ ተኣኪብና ካብዚኦም ዋላ ደሓንቶም ብውሕዱ እቶም 50 ፐርሰንት ፀቕጢ እንተልይዎም ሲ ተኣለይቲ ክኾኑ ይኽእሉ እዮም። ምስቲ ፈታዊኦም፣ ምስቲ መሳርሕቶም ከማን ክጋራጨው ይኽእሉ እዮም። ሓደ ካብቲ ጉድኣት ናይ ፀቕጢ ክገርመኩም ሲ፣ ሓደ ካብቲ ሕማቕ ሳዕቤኑ እዚ ሆሪዞንታል ቨርቲካል ቫዮለንስ ንብሎ ኣሎ። እቲ ሆሪዞንታል ንብሎ እንታይ እዩ? ጎድናዊ፣ ምስቲ መሰተኻ፣ ምስቲ መሳርሕትኻ ዘሎ ምስኡ ምበኣስ። ክንዲ ምስቲ ላዕሊ ዘሎ ቨርቲካል ተኾይኑ ምስቲ ጨቋኒ ልዕለኻ ዘሎ እዩ። ፀቕጢ ሕጂ እንታይ ይገብረካ? ዋላ ኣብዚ ስቶክሆልም ሲንድሮም ዝበሃል እውን ገሊኹም ትፈልጥዎ ኢኹም I'm sure። እቶም ተማረኽቲ ሲ፣ እቶም ምሩኻት ሲ ምስቶም ጅሆ ዝሓዝዎም ፍቕሪ ሒዞም ማዕረ ይማርዓዉ፣ ማዕረ ሪሊዝ ምስ ኮኑ ከማን ስልጣንያ ሒዞም ሆስፒታል እዚ ቤት ማእሰርቲ በፅሕዎም። ስለዚ እቲ ፀቕጢ ብዙሕ ባህርያትና ኣውፅሮ እዩ። ተቃውሞ ከዓ ከም ዝበልካዮ ሓጎፅጎፅ ይረአ እዩ። ግን I think እቲ ዕላማ ዘይምንፃር እዩ። እቲ ዕላማ ሲ ንምንታይ ኣብ ተቃውሞ ኣቲኻ? ሓርነት። ኣነ ንምንታይ ኣብ ተቃውሞ ኣትየ? ስቕ ኢልካ ግበርዎ ኢልካ ድዩ ወይስ ንፁር ዕላማ ኣለካ? እቲ ዕላማ እቲ ኸ ብመትከል ድዩ? ብመትከል ኣነ ፍትሒ እየ ከምፅእ ደልየ። ሕጂ ኢንፋክት እንድሕር ደሊኻ ሲ ተቃውሞ ንበሃል እምበሪ፣ ተቃውሞ ንብል እምበር ንቃወም ኣይኮናን ዘለና ንሕና። ንሕና ፍትሒ፣ ፍርዲ፣ ሕጊ፣ ቅዋም፣ ስርዓት ኢና ንብል ዘለና። እዚ ንፅቡቕ ነገር ምድላይ እዩ፣ ተቃውሞ ኣይኮነን። ስለዚ ግን እቲ ኣብቲ ምክፍፋል ዝኣቱ ዘሎ ዕላምኡ ንፁር ድዩ? ካልእ እውን ኣብዚ ምሕባር ናይ ህዝብና ረብሓ ዘይብሎም ባእታታት ብረብሓ ዘይብሎም ኣብ ውሽጢ ንዓና መሲሎም ኣትዮም፣ ንዓና መሲሎም ተዛሪቦም፣ ዋላ ኣብቲ ቦርድ ከማን ኣብቲ ኣካያዲ ኣካል ተመሪፆም ከደስክሉኻ ክፈላልዩኻ እውን ይኽእሉ እዮም። ስለዚ እዚ ኩሉ እዚ ግን ብምንታይ እዩ ዝልለ? ብኩሉ ብምንታይ እዩ ዝልለ? እዚ ግን ብመትከል። ቀደም እውን እኮ ሻዕብያ ሻዕብያ እንዳበልና ውድብ ዋህዮ ከነካይድ ከለና ከምዝታት ነይሩ እዩ። ግን ንፁር ዕላማ ነይሩ ሽዑ። ሓቂ ሓይሽ ንፁር፣ ዋላ ሓሙሽተ ንኹን ማንም መፂኡ ክፈልየካ ዘይክእል። ስለዚ ሕጂ ከዓ ናብቲ ዕላማ ምንፃር የድልየና ኣሎ። ናብቶም መን እዮም መቓልስትና፣ መን እዮም ከ ወረ ሒዞም ክኸዱ ዝደልዩ ዘለዉ ኣለሊና ከምዚ ብመንፊት ጌርና እንዳመፈና ነፈና ነቶም መቓልስቲ ምልላይ። እዚ ቃልሲ ነዊሕ እዩ ከም ትፈልጦ። ብድድ ኢልካ ብዘይ ተቃዋሚ ብዘይ ምፍልላይ ኣይመፅእን እዩ። ነዊሕ እዩ፣ ግን ነዊሕ ምዃኑ ፈሊጡ እቲ ምሳኻ ዝጓዓዝ ሰብ ክጓዓዝ ከም ዘለዎ፣ ብፃዩ መን እዩ ዘይብፃዩ ከ መን እዩ ከለሊ ዓቕሚ ከም ዝህልዎ፣ ብቐፃሊ ኣስተምህሮታት ምሃብ፣ ብቐፃሊ እዚ ፀቕጢ ኣብ መንጎና እንታይ ዕግርግር የእትወልና ኣሎ፣ ኣብ ክንዲ ምስቲ ቨርቲካል ንላዕሊ ዘሎ ልዕለና ዘሎ ኮፍ ኢሉ ዘሎ ኣብ ክሳድና ንበኣስ፣ ምስቲ ብጎድንኻ ማዕረኻ ኮፍ ኢሉ ዘሎ ይባሰካ እዩ ፀቕጢ። ስለዚ ናይ ፀቕጢ ሃስያ ኣብ ኩሉ ኢኻ ትረኽቦ፣ ኣብ ኩሉ። ሓደ ካብኡ ኣብዚ ዝበልካዮ ኣብ ምክፍፋል እውን ተራ ኣለዎ። ማይክ ናብ ኣድሚን። ኦኬ፣ ወዲእካ ዲኻ ዶክተር? ሶሪ፣ ውፅኣትኒ ፀኒሓ። እወ፣ ወዲአ። እሞ እዛ ሎም መዓልቲ ወሂባትኒ ስልጣን ደላ ዶ ክጥቀመላ ከኣ ኣነ ሕጂ? በቃ ንእሽተይ ሓንቲ ሕቶ ክሓትት፣ ሓንቲ ሕቶ ክሓትት። ድሕር ኣብቲ ሪጋ ብዙሓት ኣለውና ድዮም ዋላ ከመይ ኢና ዘለና ሓድነትና ሃብተይ? ገለ ሰለስተ ሰባት ኣለዉ ድሕሬኻ ማለት እዩ። ደሓን ቀጽልሉ ኣለዉ ግን። ሕራይ፣ ቴንክ ዩ፣ ቴንክ ዩ። ዋ፣ እንታይ ደኣ እሞ፣ ሽመት ከሎሲ፣ እቲ ሽመት ከይወረደ ከሎ። ኤኒወይ፣ ሕራይ። እዋ። ዶክተር፣ ናይ ብሓቂ ኣነ እውን ከም ሰብ፣ ከም ኩሎም ኣሕዋተይ ናይ ሎም መዓልቲ ኣስተምህሮ ኣዝዩ ዓሚቕ፣ ሰፊሕ፣ ጠቃሚ እዩ። ብዙሕ ነገር ከዓ ተመሊሽና ክንሰምዖ ኢና። ደደጋጊምና ክንሰምዖ ኢና። ተመሊሽካ ምስ ሰማዕካዮ ከዓ ናቱ ትርጉም ክህልዎ እዩ። ብዝኾነ ናብ ሕቶይ ከብል፣ ካብቶም ዝጠቀስካዮም ብፍላይ እዚ ናይ ናፍቆት ትብሎ ነገራት ሲ ብዙሕ እዩ ዝጎድኣና ዘሎ። ናፍቆት ናይ ሃገር ክኸውን ይኽእል እዩ። ናፍቆት ናይ ስድራ ክኸውን ይኽእል እዩ። ናፍቆት ናይታ ምስ ኣፍቀርካያ ዶ ወይ ምስ ኣፍቀረቶ ዶ ተፈላለዮም ክራኸቡ ዘይከኣሉ ክኸውን ይኽእል እዩ። እቲ ሓደ ኣብ ዓዲ፣ እቲ ሓደ ኣብ ስደት። እዚ ምናልባት ጸቕጥታት ናቱሲ ማዕረ ክንደይ ዓሚቕ እዩ ኣብ መጽናዕቲ፣ ምናልባት ምስቲ ናይ ካልኦት ህዝብታት ከምዚ ናህና ሽግር ዘጋጠሞም ካልኦት ሃገራትን ህዝብታትን ኣብ ግምት ኣእቲኻ መጽናዕቲ ዝተገብረ እንተ ደኣ ኣልዩሲ፣ ማዕረ ክንደይ ሃሳይን ማዕረ ክንደይ ዓሚቑን እዩ ከምዚ ዓይነት ጸቕጢ፣ ብከምዚ ዓይነት ናፍቖት ወይ ብከምዚ ዓይነት ምፍልላይ ዝወርድ ጸቕጢሲ ማዕረ ክንደይ ሃሳይ እዩ? በዚ ጽልውኡ ኸ ማዕረ ክንደይ ከቢድ ኮይኑ ይስምዓካ? ከም ሕብረተሰብ ዳርጋ መብዛሕትናሲ ተፈላሊና ኢና ዘለና። ውሉድ ምስ ወላዲ፣ ሰብኣይ ምስ ሰበይቲ፣ የሕዋት፣ የዕሩኽ፣ ጎረባብቲ፣ መተዓብይቲ፣ እዚ ኩሉ ፋሕ ብትን ኣትይዎ እዩ ዘሎ ኣብዛ ሃገር እዚ እሞ፣ ኣብ ሕሉፍ ከምዚ ዓይነት ናህና ጸገም ዝወረዶም ሃገራትን ህዝብታትን እንድሕር ነይሮም ኮይኖምሲ፣ ካብኡ ዝተወስደ መጽናዕቲ እንተ ደኣ ኣሎ ኮይኑ፣ ማዕረ ክንደይ ሃሲና ኣሎ? ኣብ ቀጻሊ ኸዚ ብኸመይ ክጸልወና እዩ? ዋላ እዚ ኩነታት ምስ ሓለፈ ብኸመይ ክጸልወና ኢልካ ትሓስብ? ካብቲ ዝተገብረ መጽናዕቲ ወይ እውን ካብቲ ስኻ ዘለካ ኣፍልጦ። Thank you። ጽቡቕ ጎተና፣ ብሓቂ ጽቡቕ። ሓደ ካብቲ ናህና ናፍቖት ዝያዳ ዘይሃስስ ዝገብሮ፣ ካብ ዓድና ተገዲድና ኢና ወፂና። ኮነ ኢሉ ባልጃ ፅዒኑ፣ ብኤርፖርት ተፋንዩ፣ ቪዛ ኤግዚት ረኺቡ ዝወፀ ዳርጋ የብልናን። ኩልና ሲ ተደፊእና፣ ኪድ ድፋእ ውፃእ ካብዛ ሃገር ተባሂልና ኢና ወፂና። ሕጂ እዚ ነቲ ሰፐሬሽን ኣንግዛይቲ ዝበሃል፣ ኣብኡ ኢኻ ዘለኻ እስኻ። ስቲል ሲ ከምዚ ሪግረሽን ንድሕሪት ተመሊሱ ሓደ ሰብ ናይ ስነ ኣእምሮ ኮፕ ክገብር ሲ ናብ ድሕሪት ናብ ቆልዓ ከሎ ዘሕለፍካዮ ሕጉስ ህይወት ናብኡ ይምለስ እዩ። እዚ ሓደ ኮፒንግ እዩ። ኮፕ ንክትገብር ነቲ ወሪዱካ ዘሎ ከቢድ ፀገም ሲ ኮፕ ንክትገብር ናብቲ ጥዑም ግዜ ዝነበርካዮ እዋን ይምለስ ብሓሳብ ማለት እዩ። ሕጂ ንሕና ከምኡ ዓይነት እዩ ዝመስል። እዚ ሰፐሬሽን ኣንግዛይቲ ዩዥዋሊ ኣብ ቆልዑ ንሪኦ ኢና። ቆልዓ ኣብ ሆስፒታል እንተ ደኣ ኣትዩ ኣዲኡ ገዲፉ ኣንግዛይቲ ይሕዞ። ኩሉ ግዜ ፍርሒ፣ ሸገርገር፣ ጭንቂ፣ ብኽያት። ሕጂ ናህና ከዓ ከምኡ እዩ ዝመስል። እቲ መፅናዕቲ ተገይሩ ዶ ዝበልካዮ መፅናዕቲ ዝተገብረ ዳርጋ ንዕኡ ቁሩብ ዝመሳሰል እንተልዩ ኣብ እስራኤላውያን እዩ። ኣብ እስራኤላውያን ኣብ ዓዶም ምስ ተመልሱ ስደት ነይሮም ሲ፣ ኣብ ስደት ነይሮም ኣብዚ ሆሎኮስት ዝብልዎ ኣብ ጀርመን፣ ሚልዮናት ሃሊቖም፣ ሚልዮናት ተሳቕዮም፣ እቶም ዝተረፉ ከዓ ንዓዶም ምስ ተመልሱ ንእስራኤል ሓደ ሰፊሕ መፅናዕቲ ተገይሩ። እቲ መፅናዕቲ ሕጂ እንታይ ይሕብር? እቶም ሰብሲ በቲ እቲ ፕሮፌሰር እቲ ዘፅንዖ ኣብ ክልተ ተኸፊሎም። እቶም ሓደ በቃ ኣብ ሕማምን ኣብ ሽግርን ኣብ ብዝሒ ደምን ኣብ ካንሰርን ኣብዚ ሕማም ረሲዕ ዝበልናዮ ዲመንሽያን ኣብ ገለን ኣትዮም እቶም ሓደ እንተለክዖም ነው። እቶም ሓደ ግሩፕ እተፅንዐ ከዓ the same experience, the same ተመክሮ፣ same ሕሱም ህይወት ዘሕለፉ። እቶም ሓደ ከዓ ዋላ ሓንቲ ኖርማል ከምቶም ኣብ እስራኤል ዝነበሩ፣ ደሞም እንተሪኢኻዮ ብዝሒ ደም ኖርማል፣ ሽኮርያ ደሓን፣ ኮለስተሮል ጥዑያት። ሕጂ ተገሪሙ እዚ ሰብኣይ ገሪምዎ። ሕጂ ፈትሹ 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 እንታይ ረኺቡ? ናይ ሓንጎል ጉዳይ፣ ናይ ኣተሓሳስባ ጉዳይ እምበኣር እዚ ኢሉ። እቶም ጥዑያት ኮይኖም ዝተረኽቡ ዋላ እቲ ሕማቕ ተመክሮ ኣሕሊፎም ከለዉ በቃ እዚ ሲ sense of coherence እዩ ኢልዎ ንሱ። ኣብ ዓለም ዝፍፀም፣ ኣብ ዓለም ዝኾነ ነገር ዝፍፀም፣ ወለድና እውን ከምኡ ይብሉ እዮም። በቃ ንሓደ ነገር እዩ፣ ናባይ ኢሉ ዝወደቐ ኣይኮነን፣ ብፍላይ ናባይ ዝወደቐ ኣይኮነን ይብሉ። እቶም ሓደ ግሩፕ እቶም ተጠቕዑ ግን ሕሙማትን ምዉታትን ዝኾኑ ግን እዚ ናባይሲ እንታይ መርገም ነይሩኒ እዩ፣ እግዚኣብሄርሲ እንታይ ገይረ እየ ንዓይ ሕማምን ክስታይን ገይሩኒ ኢሎም ምስቲ ዘሕለፍዎ ተመክሮ በቃ ምስኡ ከምታ ዓንተቦ ዝበልናያ ሕድገት ግበር ንዓኻ ኢልካ ዝበልናያ እንዳጎደኦም እቲ ቁስሊ ይነብሩ ዝርስዕዎ። ስለዚ ንሕና ከዓ እዚ ናፍቖት ከም ዝበልካዮ ናፍቖት ናይ ዓድና ኣሎ፣ ናፍቖት ናይ መሬትና ኣሎ፣ ናይ መሬትና ናፍቖት ናይቲ ህሞት ከማን እቲ ህሞት ዝነበረ እታ ሙዚቃ ሓንቲ ምስ ኣምፃእኻያሲ እቲ ሰብዓታት ዝነበረ ህሞት ኣነ ልክዕ ኣብኡ ከይደ ኣብኡ ተመሊሰ። ስለዚ እቲ ናፍቆት ሓደ ተገዲድና ስለ ዝወፃእና ካብ ዓድና ሄልፕለስ ኢና በቃ ሄልፕለስ። ከይድካ ዓድኻ ትምለስ ተትኸውን፣ ከይድካ ስድራኻ ትርኢ ተትኸውን፣ ከይድካ መሬትካ ባሕርኻ ርኢኻ ትምለስ ተትኸውን ናፍቆት ኣይምሃለወን። Believe it or not። ግን እቲ ናህና ዩኒክ ሰርከምስታንስስ ዩኒክ ዝኾነ ከቢድ ዝኾነ ቀፃሊ ዝኾነ ዘይወፅእ ናፍቆት። ኣነ ሕጂ ሲ ብሰብዓታት ብ70 እየ ወፂአ ክብለካ ክእል እየ ካብ ዓድና። ትምህርቲ ኢለ ብ70 ምስ ወፃኹ ቁሩብ ተመሊሰ ካብኡ ኩሉ ኣብ ደገ እዩ ህይወተይ። ግን እቲ ናፍቆትካ ጎዲሉ ዶ እንድሕር ኢልካኒ ናው ብፍፁም ብፍፁም። እቲ ሰብ ኣብኡ ዝገደፍካዮ ኣብኡ ዘሎ መስለካ ወዲ 30 ዓመት ዝገደፍካዮ እቲ ገዛ ቀደም ከማ ዝምስታይ ከማ ትመስለካ ሪግረስ ትገብር ከይፈተኻሲ ናብቲ ናይ ቆልዓ ባህርያት ናብቲ ናይ ቀደም ሕጉስ ህይወት ዘሕለፍካዮ ናብኡ ሪግረሽን ይሕዘካ ማለት እዩ። ስለዚ እዚ ናፍቆት ከቢድ እዩ ናይ ግድን መናብርትና ክኸውን እዩ። እዚ ንዕኡ ከነፋኹሶ ንኽእል ግን በዚ ክንብሎ ዝወዓልና እዩ። እንተ ደኣ እቲ ኣብኡ ክንረኽቦ ንኽእል ኣብ ዓድና ንረኽቦ ነበርና ኣብዚ ገለ ብምሉእ እኳ ኣይንርከቦ እቲ መሬትን እቲ ባሕርን ኣይንርከቦ እምበር እቲ ባህርያት ናህና ዝነበረ ቀደም ሓወይ ሓውኻ፣ ስጋይ ስጋኻ፣ ዘመደይ ዘመድካ፣ ፍቕሪ ፍቕርኻ ዝነበርናዮ ናብኡ እንተ ደኣ ተመሊስና እቲ ናፍቆት ቁሩብ ንዕኡ ቁሩብ ኮፕ ክንገብር ክሕግዘና እዩ። ከምዚ ምንቁቋርን እቲ ማይክሮ ኣግሬሽን ዝበልናዮ እንዳቐፀልና እንተኸይድና ግን እቲ ናፍቆት እውን ኣብቲ ዝሓለፈ ክንነብር ኢና ማለት እዩ። ናፍቆት እኮ ኣብቲ ዝሓለፈ ምንባር እንዳ እንታይ ድዩ? ስለዚ ተስፋ ገብር መሊሽያ ክኸውን ወዲ ኣለኹ ኣነ እዚኣ። እሺ ሚለል ኣለኻ ዶ? ሚለል ጠንቀም ሕቶኻ ተምፅሳ። ሚለል ኣለኻ ዶ? ኣለኹ። ናባኻ ኣቐዲምኪ እንዲኺ ደኣ ፀሪፍክኒ። ኦኬ። ብዝኾነ ሰላም ኩልኹም ኩልኻትክንን። ሓደ ነዚ ገዛ ከመስግኖ እደሊ እየ። ንምንታይ ብዙሓት ናይ ክኢላታት እናምፃኹም ምባልኩም ሞጎስ ክግባኣኩም እዩ። ንክቡር ዶክተር ከዓኒ ተመቕሊልካ ናብ ከምዚ መፂኻ ምስ ህዝብኻ ይህን ምህን ምባል ብዝገበርካዮ ከዓኒ የመስግነካ። ኣብ ሕቶ ክኣቱ እየ። ኦኬ፣ ባይዘወይ ይስማዕ ኣለኹ ድየ? ይስማዕ ኣሎ? ኦኬ። እወ፣ እወ፣ ትስማዕ ኣለኻ። ሕራይ። ይስማዕ ኣሎ። ታንክ ዩ። ሕጂ ኣነ እንታይ ክብል ንኣስታት ርብዒ ክፍለ ዘመን 4 ዓመት ሰሪቓ ኣላ ኣብ ሃገረ ኤርትራ። ሕብረተሰብ ኤርትራ ኣብ ሸነኽ ናይ ጥዕና ሚኒስተራት ዝበሃሉ ኣለዉ። ናይ ጥዕና ሚኒስተር ነፍስሄር ሳልሕ መኪ ነይሩ። ድሕሪኡ እውን ካልኦት ተቓይሮም ይኾኑ። ሕጂ እውን ኣምና ዘላ። ጽቡቕ። ሕጂ ሓደ እቲ ኤርትራውያን ሓካይም ኣብ ደገ ብብዝሒ ፈርዮም እዮም። ወላ እቲኦም ኣብ ውሽጢ ሃገር ዝነበሩ ኣብ ደገ ከዓኒ ኣለዉ ብዙሓት ናይ ሕክምና ክኢላታት። ህዝቢ ኤርትራ ከዓ ይሳቐ ኣሎ። ነቲ ርብዒ ክፍለ ዘመን ሲ ኣስታት 4 ዓመት ከማን ዝያዳ መጢጡ ኣሎ ማለት እዩ። ሕጂ ወግሒ ፀብሐ ኣብዚ ወፃኢ ሃገር ዝነብር መድሃኒት ኣነ ኣለዉ ናይ ኣብዚ ኣዕሩኽተይ ዶክተር ኣብርሃም ኣሎ፣ ዶክተር ክፍለ ኣለዉ፣ ኣዕሩኽተይ እዮም ናይ ክሎዝ ፍሬንድስ። ሕጂ መድሃኒት ገለመለ ካብዚ ተገዚኡ ክኸይድ ከሎ ነፍሲ ወከፍ እዚ ንዓዲ ዝመላለስ መድሃኒት ሒዙ እዩ ዝኸይድ ካብዚ። ኣብኡ ቀረብ የለን። ሕጂ ኣብ ወፃኢ ዘሎ መድሃኒት ሒዙ ንስድርኡ፣ ንዓርኩ፣ ንሓዉ፣ ንሓፍቱ፣ ንዘመዱ፣ ንዓርኩ፣ ንመቕረቡ ብሓፂሩ ከብል እዩ። ሓደ ካብዚኦም ተስፋ የብልና። ከምቲ ድሕልፎ ተመክሮ ብደሓን ጥራይ ይኸዱልና እምበር ካብዞም ኣነ ትፅቢት የብልና። ሓካይም ኤርትራውያን ማሕበር ናይዚ ሕክምና ኣብዚ ድሕሪ ሕጂ ዝመፅእ ካልኣይ ዳግም ምእንቲ ንኸይመፅእ እንታይ ዓይነት ምድላዋት ክህልወኩም እዩ? ሓደ፣ እንታይ እቲ ምድላዋት ድሕሪ ዳ ከምዚ ዝድገም ኮይኑ ኣብቲ ዘለዎም ንሶም ከማን ይቐፅሉ። ሕጂ እዚ ክሕሰበሉ ዝግብኦ ጉዳይ እዩ። ብርግፅ ኣብ ቀፃልነት ሕብረተሰብ ሕክምና እዩ ድህሰ ዘሎ። ካልኣይ ከዓኒ ኣብዚ ናይ ዓለም ናይ ጥዕና ወይ ከዓ WOH ንብሎ ኩሉ ግዜ እንዘራረበሉ፣ ንኣብነት እዚ ኣብዚ ሕጂ ዘሎ ናይቲ ዶክተር ቴድሮስ ኣድሓኖም እዩ። ኦኬ፣ እንታይ ዝምድና ኣለኩም ዋላ ምስቲ ዘሎ ናይቲ መንግስቲ ተኣፋፊ ነቲ ናይ ጥዕና ሚኒስተር ኣብ ትሕቲ ናይቲ መንግስቲ ስለ ዝኾነት እዚ መድሃኒታት ወይ ከዓ ቀረባት እዚ ሕጂ ዘሎ ተኣፋፊ ከምኩም ክዛረብ ሕጂ እዚ ዓለም ለኻዊ እዩ። ብቐደሚኡ ከዓ ተሳቂሉ ኣሎ ህዝቢ ኤርትራ፣ ስፔሻሊ ኣብ መድሃኒት ቀረብ፣ መድሃኒት ናይ ቀረብ የለን፣ ዜሮ እዩ። ሕጂ ኣብ ደገ ከዓኒ ሓካይም ኣለኹ። እቲ ጥምረትኩም ከዓ ሕብረተሰብኩም ክትወሓስሉ ትኽእሉ ደረጃታት እንታይ ተጠርኒፉ ኣሎ? ተጠርኒፍኩም ክትሕግዝዎ ትኽእሉ ነገራት እዚኦም ስጋብ ዘለዉ ከምኡ እዩ። ድሕሪ ምስ ዝከዱ ከዓኒ ከልግሱ እዮም፣ ድሓን ከልግሱ እዮም። እዚ ከምዚ ኢልካ ግዜ ዝወስዶ ኣይኮነን። እሶም ምስ ኣልገሱ ከኒ እቲ ሕብረተሰብ ብከምዚ ምእንቲ ከይቅፅል እንታይ ዓይነት ምድላዋት ኣሎ ኣብ ልዕሊ ኩልኩም ማሕበር ሓካይም እንታይ ዓይነት ኣምር ኣለኩም ኣብቲ ዝተሃሰየ ህዝቢ ኤርትራ? Thank you. Thank you ሚለ። ሚለ፣ ያ፣ እቲ ሕቶ ገፊሕ እንድዩ። ሓደ እቲ ቀረብ ናይ ኣፋውስ ዝበልካዮ፣ ዝገርመኩም ሲ ህዝባዊ ግንባር ኣብ ሜዳ ከሎ ገለ 25 ዝኸውን ኣፋውስ ዝሰርሕ ነይሩ ንሰምዕ። ሕጂ ግን ኣብ ሃገርና ፋብሪካ ኣሎ፣ ናይ ፋርማሲውቲካል ካምፓኒ። እዚ ትካል ግን እዚ ፈውሲ ፈርዩ ገለ ኣይሰማዕናን። ሕጂ እቲ ናይ ሕክምና ፀገማት እውን ምስቲ ኩሉ ዘሎ ፀገማት ኣብቲ ዓድና ካብኡ ፈሊና ክረአ ኣይከኣልን እዩ። ምስቲ ኩሉ ኣብኡ ዘሎ ሕፅረት ካብኡ ፈሊኻ ክረአ ኣይከኣልን እዩ። ሓካይም ንኣብነት ሕጂ ደቅና ይፈርዩ ኣለዉ፣ ንኣሽቱ ፅቡቕ፣ ግን እንታይ ኮይኖም ኣብ ዓዶም ክሰርሑ ኣይክእሉን ኣለዉ? ኣይደልዩን ኣይንብልን ኢና። እንታይ ኮይኖም ኣብ ዓዶም ክሰርሑ ይከኣሉ? መንእሰያት እዮም እዚኦም። ክብ ዝበለ ናይ ትምህርቲ ሕክምና ወዲኦም፣ ውርደት ስደዶም፣ ሰንዓፈ ስደዶም፣ ዓዲ ኳላ ስደዶም ሲ ከገልግሉ ድልዋት እዮም። እንታይ ስለ ዝደፍኦም እዮም ግን ሃዲሞም ዝወፁ ዘለዉ ነብሲ ኣውፅእኒ ኢሎም? እዚ ኩልና ንፈልጦ ኢና። ኣብቲ ዝርዝር ክንኣቱ ይንኽእል። እቲ ስርዓት እዩ ሓፂሩ። እቲ ስርዓት ጥጡሕ ሕክምና ክህብሉ ዝኽእሉ ባይታ ኣይፈጠረሉን። ሓደ ክልተ ተዝወፁ፣ ከምዚ ዝብልዎ ንሳቶም ጠላማት እዮም፣ ከዳዓት እዮም፣ ፀጊቦም እንታይ ዶ እዩ ዝበሃል። ግን ኣብዚ ካናዳ ጥራይ በዚ ሕጂ እዋን ኣነ ሕጂ ገለ 10 ዝኾኑ ሰባት ኣብ ዘለዉ ደቀይ በቃ ዝኣኽሉ ንዓይ 10 ዝኾኑ ደንቲስት ድዮም ዶክተራት ድዮም 10 ዝኾኑ። ሕጂ ሓደ ካብቲ ክግበር ዝከኣል እንተ ዝኸውን ኣብ ደገ ዘሎ ኣብ ደገ ወፂኡ እንድዩ ሓኪም ኣይምለሰልካን እዩ። ኣብዚ ሽሓት ደሞዝ ዝለመደ ሕጂ ፎር ሹር እወ ጥዑይ ክሳይ ተዝኸውን ብዙሕ ሰብ ምተመልሰ። ግን ብኸመይ ክትመልሶ ምኽኣልካ 3 ወርሒ ብናፃ ከይዱ ሓደ ኣብ ተሰነይ ኣገልጊሉ ይመፅእ። 6 ወርሒ ሓደ ኣብ ኣስመራ ዩኒቨርሲቲ ምሂሩ ይመፅእ። ሓደ 5 ወርሒ ባፅዕ ከይዱ ገለ ኣገልጊሉ ይመፅእ። እዚ ብሬን ድሬን ኢና ንብሎ፣ ናይ ሓንጎል ምጥፋእ እዩ ዝበሃል ነው። ሓንጎል ካብ ሃገርና ናብዚ እንተመፂኡ ሲ ድሬን ኮይኑ ኣሎ። ከምዚ ድሬን ኢሉ ሽቓቕ ዝኸይድ ጓሓፍ ናብዚ ድሬን ኮይኑ ኣሎ። ግን እዚ ናብ ብሬን ጌን ክንልውጦ ምኽኣልና። ንሱ ከመይ ከም ዝበልኩኻ ማሕበር ሓካይም ንኣብነት ኣብዚ ቆይሙ፣ ማሕበር ኢንጂነራት ኣብዚ ቆይሙ፣ ማሕበር ሎየርስ ኣብዚ ቆይሙ፣ ማሕበር ሓካይም ዓመት ዓመት እገለ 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 ዕረፍቲ ዘለኩም ወይ ሳባቲካል ካብቲ መምህር ዩኒቨርሲቲኹም ወሲድኩም ኣብ ዓድና ከተገልግሉ ኢኹም ለዘበን። ርኢኻ? እቲ ፈውሲ ዝበልካዮ መሰረታዊ መፍትሒ ኣይኮነን። ኣነ ንኣደይ ተወሲደላ፣ እስኻ ነቦኻ ተወሲድካሉ፣ እዚ መፍትሒ የብሉን ኣይኮነን እውን። መፍትሒ ዝበሃል ኣብቲ ሃገር ክፈሪ ምስ ዝጅምር፣ እቲ ሃገር ክፈሪ ዘይክእል ከዓ ብርትዓዊ ዋጋ ኣብኡ ተሸይጡ ካብቲ ከባቢና፣ ካብ ኢትዮጵያ ድዩ ካብቲ ከባቢና ካልኦት ማእኸላይ ምብራቕ ድዩ ተዓዲጉ መፂኡ ንሕብረተሰብና ክካፈል ከሎ እዩ መፍትሒኡ። እዚ ካብዚ ንወስዶ ካብ ጭልፋ ካብ ባሕርስ ጭልፋ ትርጉም የብሉን፣ ትርጉም የብሉን ፈፂሙ። ነቲ ጎረባብቲ እኳ ደኣ ዘለዎምን ዘይብሎምን ምስ ምክፍፋል እዩ ስቕ ኢልካ። ስለዚ እቲ ክግበር ዝከኣል ምስቲ ኩሉ ዝተተሓሓዘ እዩ ብሓፂሩ። ብሓፂሩ እዚን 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 ክብለካ ኣነ ኣይክእልን እየ። እቲ ኩሉ ክግበር ዝከኣል ግን ምስቲ ስርዓት ምስቲ ምሕደራ ዓድና ዘሎ ዝተተሓሓዘ እዩ። ከይዱ ንኣብነት ሓደ ዝተማህረ ኣነ ከይደ 6 ወርሒ ክምህር ከይደ ኣነ ኣብቲ ዩኒቨርሲቲ 6 ወርሒ ብዘይ ደሞዝ ገዛ እንዳተቐመጥኩ ብናፃ ከይከፈሉኒ 6 ወርሒ። ኣሽሓት ኤርትራውያን ኣለዉ ከምኡ ብሬን ሰርጀሪ ዝገብሩ ኤርትራውያን ኣለዉ። ከይዶም ሓንጎል ጠቢሖም ከዕርዩ ዝኽእሉ ምኸዱ። ግን እቲ ስርዓት ከመይ እዩ? እታ መልሲ ብኣያ ዘላ። ስለዚ ከመይ ተወዲብኩም ከመይ ገለሲ ከቢድ እዩ ብሓቂ። እዚ ዝኸዱ ክልተ ሰለስተ ዶክተራት ህልውና ኾኑ ንዓድና። ግን መብዝሕትኡ ከም ትሪኦ ዘለኻ ብሬን ድሬን ናይ ሓንጎል ምጥፋእ። ንሕና ከዓ ነዚ ብሬን ድሬን ናብ ብሬን ጌን ክንቅይሮ ብወርሒ ምቐየርናዮ፣ ብሓንቲ ወርሒ። ኣብ ኤውሮጳ ዘሎ ዶክተር፣ ኣብዚ ዘሎ ዶክተር፣ ኣብ ኣሜሪካ ዘሎ ዶክተር ተኣኻኺቦም ሓደ ማሕበር ገይሮም ሞቢላይዝ ምገበርዎ፣ መንቀሳቐስዎ ዝኹሉ እዚ። ግን ከምኡ ዝፈቅድ ኩነታት የለን፣ ኣይመፀን። ስለዚ ሕጂ እቲ ዶክተር ንብሎ ዘለና እውን እኮ ባይ ዘ ወይ እቲ ንኣብነት ብፍላይ ኣብ ዓድና ተማሂሩ ዝመፀ ኣብዚ እኮ ቀዳማይ ሓደ ፋርማሲስት ረኺበሲ እንታይ ዳ ዝሰርሕ ኣለኻ ትበልኩስ ፋርማሲ ክሳዕ ኣብዚ ዓዲ ዝቕበሉንስ ከም ክሊነር ኮይነ ዝሰርሕ ኣለኹ ኢሉኒ። ዶክተራት ከምኡ ሰርሑ ኣለዉ። ረኣዮ እቲ ብሬን ድሬን ንብሎ ሓንጎል ወዲ ሰብ ረኣዮ ከመይ ይባኽን ኣሎ። ስለዚ እዚ ሓደ ልቦና ዘለዎ መሪሕነት እዚ ሃስየና ኣሎ። ዓድኻ ምፃእ እቶ ብዘየገድስ ደጋፊ ዲኻ ተቃዋሚ ወዲ ዓደይ ኢኻ ህዝበይ ኢኻ ተኢሉካ ከይድካ ኣገልጊልካ ክትመፅእ እቲ ማሕበር እውን እንዳደልደለ እንዳተጠርነፈ ኣድማዒ ዝኾነ ኣገልግሎት ክህብ ምኽኣለ እዩ። ስለዚ እቲ ሕቶ ፅቡቕ እዩ፣ እቲ መልሱ ግን ዘይሩ ዘይሩ ንሱ እዩ፣ ተተሓሓዘ እዩ ኩሉ ክብል ደሊ ኣነ። ኣብዚኣ ወዲአ ኣለኹ። ወዲአ ኣለኹ ሓድነትና። ሕራይ ሕራይ ሓድነትና ኣለኽ ኣብ መስመር ኣለኽ ዲኻ ሓድነትና? እስኪ። ወፂኣ ኣላ ጎተና፣ ጎተና ወፂኣ ኣላ። ቴክ ኬር። ወፂኣ ኣላ። ኦኬ፣ እሞ ኣያ ዳንተን በቃ ደሓን ባዕልኻ እንድሕር ኣለዉ ኮይኖም ኣብ ተራ። ኧረ ንጉስ ሰላም ኣሎ፣ ንጉስ ሰላም ኣለኻ። ሕቶ ንጉስ ሰላም፣ ንጉስ ሰላም ናባኻ ሕቶ። ንጉስ ሰላም ኣለኻ ዶ? ዳኒ። ያ። Thank you, thank you. መጀመርያ ዶክተር ብጣዕሚ ነመስግን። እቲ ሙያኻ ኣብ ሕብረተሰብ ቁሩብ ዓው ዓው ቁሩብ ድምፂ። ኦኬ፣ ሕጂ ኸ? ስማዕ ኣለኹ? እወ፣ ሕጂ ትሓይሽ። ጽቡቕ ኣላ። እወ። ኦኬ፣ ኦኬ። መጀመርያ ንኩሉ ገዛ ዕዱማት፣ ነቲ ገዛ እውን ነዚ ፖሲቢሊቲ ክውን ዝገበረ ነመስግን። ሰብ ሞያ ኣምፅኡ ኣብዚ ዘይንፈልጦ ክንፈልጥ፣ ንስኻ እውን ከም ሰብ ሞያ ኣብዚ መፂእኻ ማለት ሞያ ንነብስኻ እንተተጠቐምካሉ ደሞዝተኛ እዩ ዝገብረካ። ኣብ ሕብረተሰብ ከተቕርቦ ከለኻ እዩ ፍልጠት ዝቑፀር። ንዓይ እቲ ቫልዩ ዝህብ እቲ ሕብረተሰብ እዩ። ናይ ገንዘብ ቫልዩ ዘይኮነስ ናይ መንፈስ ቫልዩ ዝህበካ ንሕብረተሰብ ከተበርክቶ ከለኻ እዩ። እዚ ኣበርክቶ ምግባርካ ዓብዪ ተበግሶ እዩ። ብጣዕሚ ነመስግነካ። ናተይ ሕቶ ሓፃር እያ። ከም በዓል ሞያ ሲ ንኤርትራዊ ሕብረተሰብ ኮሌክቲቭሊ ንዘሎና ፔይንስ ማለት በቲ ናይ ኢሞሽን ካብ ኢንቱሲያዝም ስጋብ ኣፓቲስ ኣበይ ትውግነና ማለት እዩ? ከም ሕብረተሰብ ኣበይ ኣለና ኣብቲ ኢሞሽናል ስካላ? ኩሉ ንስኻ እውን ነፍስኻ እውን ወሲካ ማለት እዩ። እቲ ዝወረደና ክግባኣና ዝነበሮስ ዘይረኸብናዮስ ዝሰኣናዮስ ኩሉ ዝወረደና ዕጫታት ናይ ካልእ እውን ኣብ ነፍስኻ ከም ዝወደቐ ጌርካስ እንተወሰድካዮስ ኣበናይ ደረጃ ናይ ኢሞሽን ኣስካላ ንርከብ ትብል? ካብ ዝለዓለ ኢንቱሲያዝም ማለት ሕጉስ፣ እቲ ናይ መጨረሽታ ነፍስኻ ምፅላእ ኣፓቲ፣ ኣብ ማእኸል ማለት ኢሞሽን ኣስካላ ኣለዉ መቸም ከምቲ ሰብ ሞያ ኣበናይ ስካላ ንርከብ ኢልካ ትግምተና ማለት እዩ ከም ሕብረተሰብ? እዚኣ እታ ሕቶይ። ማይክ ፍሪ። ሕጂ እቲ ስካላ ንኣብነት ናተይን ናትካን ኣስካላ ሕጂ በበይኑ እንድዩ? በበይኑ እዩ። ግን ኮሌክቲቭሊ ንሓደ ህዝቢ ንኣብነት ሕጂ ዓመታዊ እቶት ናይ ሓደ ሰብ ኣብ ኤርትራ ሲ 300 ዶላር እዩ ክትብል ከለኻ ብዙሕ ጋፕ ኣሎ መንጎ። 300 ዝወስድ ኣሎ፣ 50 ዝወስድ ኣሎ፣ 10,000 ዝወስድ ኣሎ። ሕጂ እቲ ኢሞሽናሊ ብሓፈሽኡ ከም ሕብረተሰብ ዝተጠቓዕና ምዃንና ብሓፈሽኡ ኣብቲ ነብሰ ምፅላእ ብዙሓት ከማን ናብ ነብሰ ምፅላእ ገጾም ዝኸዱ ከም ዘለውና ይፈልጥ። እዚ ከዓ እንታይ እዩ? እቲ ሕዱር ፀቕጢ ከምቲ በርንኣውት ዝበልናዮ ዓንተቦ ጌርካ ትኸውን። እቲ በርንኣውት ናብ ከምኡ ገጹ እዩ ዘምርሓካ እቲ ሕዱር ፀቕጢ። ግን ኢሞሽናል ሄልት ናህና ናይ ብሓቂ ሕማቕ እዩ ዘሎ። ንዕኡ ዘሕምቖ ከዓ ንሕና እውን ንውስኸሉ ኢና። ከምቲ ዓንተቦ ዝበልናዮ ኣንቺን መንቺን ምበሃል፣ እቲ ማይክሮ ኣግሬሽን ኣታክ ምግብባር ከዓ ነዚ ኢሞሽናል ሄልት ናህና ይሃስዮ ኣሎ። ከም ሕብረተሰብ ግን ንሕና ንኣብነት ሕጂ ብናይጀርያውያን ሓደ መፅናዕቲ ተገይሩ ሲ ሕጉሳት ሰባት መን እዮም እንድሕር ኢልካ ሲ ናይጀርያውያን ሲ ካብ ዓለም ሕጉሳት ሰባት እዮም ይብለካ፣ ኮይኖም ተረኺቦም ይብለካ እቲ ስኬል። ግን ኣብ ናይጀርያ ከዓ ኣነ ከይደ ኣለኹ ብስራሕ፣ ኣብኡ ዘሎ ፀገማት ከዓ ዋዕ ክትቆፅሮ ኣይትኽእልን ኢኻ። ስለዚ እቲ ናይ ሓንጎል ተራ እዩ ወሳኒ ኣብኦም ማለት እዩ፣ ኣብኦም ዋላ ኣባና። ብሓፈሽኡ ግን ክምልሳ እንተኮይነ እዛ ናትካ ኢሞሽናል ሄልት ናህና ፅቡቕ የለን፣ ሕማቕ እዩ ብሓቂ። እንዳፀበቐ ድዩ ዝኸይድ ዘሎ ተልካኒ ከማን ኣነ ከምኡ ኣይኣምንን እየ። እንዳሓመቐ ንታሕቲ ገፁ እዩ ዝኸይድ ዘሎ። ምክንያቱ ሓንሳብ ተስፋ ንርኢ ፍትሒ ክመፅእ እዩ ብሃገርና ኢልካ ክሳድካ ሓፍ ተብል ቁልቁል ርእሱ ይኸይድ። ስለዚ ኣብዚ ዝገበርክዎ ፍሉይ መፅናዕቲ እኳ እንተዘየለ ኣብ ሕብረተሰብና ሓደ ሓደ መፅናዕቲ ገይረ ነይረ። ኣብዚ ካልግሪ ካናዳ ዝቕመጡ ንኣብነት ጥዕንኦም ከመይ ይርእይዎ፣ ሕጉሳት ድዮም ቅሱናት ድዮም፣ ሓደ ሓደ ዝገበርክዎ መፅናዕቲ ቅድም እዩ። ቅድም ዳርጋ ኣዝዩ ትሑት ምዃኑ፣ ትሑት ናይ ጥዕና ስኬል ከም ዘለና እዩ ዝሕብረካ። ስለዚ ወዲአ ኣለኹ እዚኣ። የቐንየለይ፣ ተመሊሱ እዩ። ኦኬ፣ ኣይ ቲንክ ሓድነትና ተብላላ። ተመሊሰ ኣለኹ ጎተና ክብርሖ። ሓርነት ኣሎ መስመር። ሕቶ ኣለካ ድዩ ጎተና ንስኻ ዋላ ናብ ሓርነት ክንሰግር? ደሓን ሓርነት እሞ ይሕተት፣ እሳ ምስ መለሰ ናይ ወላ ኣብ ሳልሳይ ክፋል ክንኣቱ ንእሽተይ ታሽሙ ግብር ኣቢልና። ኻላስ ኦኬ፣ ሓርነት ናባኻ መድረክ ክቡር ሓው። ታንክ ዩ፣ ታንክ ዩ ክብርቲ ሓፍቲ። ታንክ ዩ ከዓ ክቡር ዶክተር። ኣነ ሕቶይ እንታይ ይመስለካ? ኣብዚ ሕጂ ዘለናዮ ዘመን ሲ ንመራሒ ሃገር ኣሜሪካ 300 ዝኣኽሉ ናይ ኣእምሮ ሓኻይም ናይ ኣእምሮ ሽግር ኣለዎ ይብሉ ኣለዉ ማለት እዩ። ኣብ ኤርትራ ከዓኒ ኣይተ ኢሳያስ ኣፈወርቂ ዝበሃሉ ሰብኣይ ንህዝቢ ኤርትራ ይስወርዎ እሞ ኣብዚ 20 ሰነ ክኸውን ከሎ ቅልቅል ኢሎም ከም ዳግማዊ ክርስቶስ ከም ካልቲ ክእምንዎ መዮምን ኣነሲ ዳርጋ ፍጡር ሰብ ኣይኮንኩን፣ ዳርጋ ናይ ኣምላኽ ባህሪ ዘለኒ እዩ ኢሎም ክእምንዎ ደልዩ ኣለዉ። ካልት ማለተይሲ እምነት ከምኡ ከም ዘሕድር ናብኡ ጉስጉስዎ ኣለዉ። ይትስኡ፣ ይሞቱ፣ ዝዓይነቱና። እዚ ከዓ ካብ 1974 ጀሚሮም ማለት እዩ ክብል ይደፍር ማለት እዩ። ኣብ ወክዛግር ዝነበረ ጉዳይ ኣይተ ኢሳያስ መይቶም ተባሂሉ ብስምራ ክንደይ ተጨኒቓ ማለት እዩ። ግን ድሓር ተሲኦም ተደጋጋሚ ንነዊሕ ዓመታት እዚ ከም መስርሕ ክጥቀምሉ ጸኒሖም እሞ ኣበይናይ መስርዕ ትሰርዖም ነዞም ኣይተ ኢሳያስ ዝበሃሉ ሰብኣይ ክብል እየ ዝደፍር። ታንክ ዩ ክቡር ሓው። እንደገና ኣብኣ ከለኻ፣ ያ፣ ጽቡቕ ሕቶ እያ ሓርነት። ኣብኣ ከለኻ ዶክተር፣ ኣነ እውን ምስኣ ትተኣሳሰር ሕቶ ስለ ዝነበረትኒ፣ ከምዚ ዝዓይነቱ ጨካን ማለት ሲ ጭካነ ኖ ቀጻሊ፣ ሰብሲ ተጠዓሳ እዩ፣ ዋላ ኣብ ስትረስ ሃሉ ዋላ ኣብ ገለ፣ ኣብ ገለ ደቂቃ፣ ኣብ ገለ ሰዓት፣ ኣብ ገለ ግን ቁሩብሲ ዋይ ኣነ እንታይ ገይረ ኢሉ ዝጠዓሰሉ ሰዓታት ኣሎ። ዋላ ኣብ ታሪክ እውን እንድሕር ተመሊስና ኣቦና ንጉሰ እልፉ ብሰንኪ እቲ ናይ ስልጣን ዘይምግዳፍ፣ ኣዝዩ ማለት ሲ ዝነበሮ ህርፋን ናይ ስልጣን ምስ ዓዱ ምስቶም ወለዱ ከይተረፈ ተባኢሱ ውድእ ምስ ወዓሎም ኩሉ እቲ ሬስኦም ምስ ረኣየ ኣሕ ኢሉ ከም ዝተጣዕሰ ይረአ የብል። እዚ ሰብ 29 ዓመታት ዝኣክል ከም ሕሱም ቀጺዕና፣ ከም ሕሱም ኣብሪስና፣ ስጋዕ ሕጂ ናይ ጣዕሳ ምልክት ዝበሃል ኣይረኣየን። ዋላ ብሞትና ኣይሓዝንን፣ ዋላ ንሽሙ ሰብ እንታይ ክብለኒ ኢሉ ከማን ባንዴራ ኣየትሕትን ገለ። ከምዚ ዝዓይነቶም ዲክቴተርስ ምስ ሞቱ ከም በዓል ሳዳም፣ ከም በዓል ካልኦት ካልኦት፣ ከምኦም ዝኣመሰሉ በዓል ሂትለር፣ ስነ ኣእምሮኣዊ ጸገም ከም ዝነበሮም እዩ ዳሕራይ ብምርምር ተበጺሑ። ብዛዕባ እዚ ናይ ናና ኢሳያስ ትገብርዎ መጽናዕቲ ኣሎ ዶ? እንታይ ዓይነት ስነ ኣእምሮኣዊ ቅልውላው ኣለዎ? ኣብ ምንታይ ክንምድቦ ንኽእል? ከምዚ ዝዓይነቱ ዋላ ንሰከንድ ይኹን ደይጠዓስ ሕልና፣ I don't know፣ እንታይ ዓይነት ሕማም ክኸውን ከሎ እዩ? እንታይ ዓይነት ስነ ኣእምሮኣዊ ሕማም ክኸውን ከሎ እዩ ኣብ ከምዚ ዓይነት ጨካን ደረጃ ዝበጽሕ ሰብ? ሶ እንታይ ክትብለና ትኽእል? ምስታ ናይ ሓርነት ኣተሓሒዝካ እንተመሊስካልና ኢለ። ኦኬ። ኣብዚ ጽቡቕ፣ ናይ ክልቲኹም ጽቡቕ ሕቶ ተመሳሳሊ እዩ። ናይ ሓርነት ብዛዕባ ተመሳሰልቲ እየን፣ ብሓንቲ ገይረ ክምልሸን እየ። ብዛዕባ ንትራምፕ ዝበልዎ ሳይኪያትሪስት ዲያግኖስ ዝገበርዎ እዩ። ኣነ ሓካይት ሳይኪያትሪ ናተይ ፊልድ ኣይኮነን፣ ፓብሊክ ሄልት ናተይ ፊልድ። ግን ኣብ ክልቲኡ፣ ኣእምሮ ናይ ክልቲኹም ሕቶ፣ ብዛዕባ ኢሳያስ እንታይ ተጻሕፈ ኣሎ፣ ብዛዕባኡ ወይ ሳይካትሪስት መርሚሮሞ ድዮም? ሳይካትሪስት ከማን የብልናን ኣብ ዓድና፣ ትፈልጥዎ ትኾኑ። ሓደ ሳይካትሪስት ነይሩና፣ ን3 ወይ ን5 ሚልዮን ህዝቢ ሱበ የሎ። ሃይለ ዶክተር ፍጹም። ሳይካትሪስት የብልና። ስለዚ ኣነ ግን እንታይ ክብል ደሊ፣ ኣብ እዚ ሳይኮሎጂ እንታይ ዝበሃል ኣሎ፣ ፐርሶናሊቲ ሳይኮፓት ዝበሃል ኣሎ። ሳይኮፓት፣ እዚ ሳይኮፓት ሕጂ ባህርያቱ እንተዳሪናዮ ሪሞርስ የብሉ። ካሲ ኣነ ንዓኻ እንድሕሪ ሓርነት መን እሞ ካልኣይ ዝተዛረበ እንድሕሪ ፀሪፈካሲ ሪሞርስ ስምዓኒ ይጠዓስ። ገዛይ ከይደ እንታይ ሕማቕ መዓልቲ ውዒለ ፀሪፈዮ። ሳይኮፓት ሪሞርስ ዝበሃል የብሉን። ማኪና ገይሩ ጭፍልቕ ኣቢሉ እኳ ከይዱ ንስኻ ወይ ኣነ ወይ ካልኦት ንፅለል፣ ምናልባት ፖስት ትሮማቲክ ዲስኦርደር ሒዙና ንሓምም። እዚ ሳይኮፓት ከምኡ ዝበሃል የብሉን፣ ሪሞርስ የብሉን። ጨፍሊቑካ ከይድ ይኽእል እዩ። ኣነነት ኣነ እዩ ዝብል። ኣነ ሲ ኣነ ምስ ተፈጠርኩ ካልእ ሰብ ኣይተፈጥረን ኣብ ዓለም። ሳይኮፓት ኢና ንዛረብ ዘለና። ኣነ ምስ ተፈጠርኩ ኣብ ዓለም ብዘይካይ ነዛ ዓለም ነዛ ሃገር ከመሓድራ ዝኽእል የለን ይብለካ። እቲ ናርሲሲስት ዝበልናዮ ዓንተቡ ነብስና ንፍቶ ምሽ ኢልና ነብስና ንፍቶ፣ ግን ብመጠኑ እዩ፣ ብኣኽብሮት እዩ። ካብ መጠኑ ዝሓለፈ ልዕሊ ሰብ እየ፣ ደድሕሪ ዝግሄር እየ ኢልና ኣይኮና ንፈትዋ ነብስና። ሳይኮፓት ግን ናርሲሲስት እዩ ናይ ብሓቂ። ብዘይክኡ ካልእ ሰብ ዘሎ ኣይመስሎን እዩ። ከምዚ ተጃሃሪ እዩ፣ ተጃሃሪ በቃ ኣነ ሓያል እየ፣ ኣነ ፈላጥ እየ፣ ኣነ ከማይ የለን እዩ ዝብል። ሕጂ እዚ ብካልኦት ንክምረፅ ይሕግዞ። ኣብ ግዜ ሕማቕ እዋን ከዓ እዚ ሳይኮፓት ንፉዕ ይሕግዝ፣ ይጠቕመካ እዩ። ንኣብነት ኣብ ግዜ ኩናት፣ ኣብ ግዜ ዕግርግር፣ ኣብ ግዜ ሰላም ዘይብሉ፣ ብሩህ ንፁር መሪሕነት ዘድልዮ ግዜ ጥቕሚ ኣለዎ እዚ ሳይኮፓት። ኣብ ግዜ ሰላም ግን ዕግርግር፣ ኣብ ዕግርግር እዩ ዝነብር፣ ኣብ ሰላም ኣይነብርን እዩ። ፍቕሪ ሰብ የብሉን፣ ናይ ርእሲ ኣኽብሮት የብሉን። ስለዚ ናይ ብሓቂ ሓደገኛ ዝኾነ ፐርሶናሊቲ እዚ ሳይኮቲክ ኣይኮናን ንብል ዘለና። ሳይኮቲክ ሕማም ናይ ኣእምሮ እዩ፣ ከምዚ ንትራምፕ ዝብልዎ ዘለዉ እዩ። እዚ ሳይኮፓት ፐርሶናሊቲ ግን ድሕሪ ርኢናዮ ኣብ ብዙሓት፣ ኣነ ሕጂ ብዛዕባ መራሒ ኤርትራ ዝተገብረ መፅናዕቲ ወይ እንታይ ኣሎ ዝረኣኽዎ ወይ ዝፈልጦ የብለይን፣ ግን ናይ መለኽቲ ናይ ዲክቴተርስ ናይ በዓል ገዳፊ ባህርያት እንድሕር ርኢኻ፣ ናይ በዓል ኢዲ ኣሚን ባህርያት እንተ ርኢኻ፣ ቲፒካሊ ሳይኮፓት ኢሎም ዲያግኖስ ኮይኖም እዮም ብሳይኪያትሪስት ብክኢላታት። በዚ ላኪሊ እዞም ሳይኪያትሪስት እዞም ሳይኮፓት ንብሎም ውሑዳት እዮም። ውሑዳት፣ ብዙሓት ኣይኮኑን። ኣብ ሓደ ሶሳይቲ ሕጂ ኣብ ናህና ሕብረተሰብ ሲ maybe less than 1% ወይ 1% እዮም ትኾኑ። ሕጂ እቲ ሳይኮፓት ንኸምኦም እዩ ዝፈቱ፣ ንኸምኡ ዓይነት ሰባት፣ ሪሞርስ ዘይብሎም፣ ጨካናት፣ ርጉማት፣ ረገፅቲ፣ ትዕቢተኛታት፣ ተመካሕቲ። እቲ ሳይኮፓት ለዋህ፣ ዋይዝ፣ ለባም፣ መስተውዓሊ እንተኾንካ ኣይመርፀካን እዩ ሚኒስተር ወይ፣ with few exceptions generally። ሕጂ እንታይ ይኸውን? እቲ ሳይኮፓት ነቶም ከምኡ ዝመስሉ ሳይኮፓት መሪፁ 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 ስልጣን ኣምፂኡ ምስ ወደአ እንታይ ይኸውን? እቲ ስርዓት ይምህምን፣ ይስእን ሪሶርስ፣ ሂውማን ሪሶርስ። ስለዚ ባዕሉ ዳርጋ ናብ ፈርከሽከሽ ይኸይድ ማለት እዩ። ናብ ፈርከሽከሽ ገፁ ይኸይድ ባዕሉ። ምክንያቱም እቲ ሳይኮፓት ንቐፃሊ ዘፍቅርዎ ሰባት ንግዚኡ የታልል እዩ ከም ዝበልኩኹም። ዋዕ፣ እዚ ፅቡቅ ይዛረብ። ኣብ ምርጫ ሕጂ ንድሕሪ ከይድካ ክንጥቀመሉ ዘለና ሓደ ካብቲ ክንጥቀመሉ ተዛረብቲ በቃ ዘይሓፍሩ፣ ዘይፈርሑ፣ ዘይንፋለጥ ኣብታ ኣኼባ ንዖም ኢና ንመርፅ። ሳይኮፓቲክ ስታይል ክህልዎም ይኽእል እዚኦም፣ ንጠንቀቕ። ስለዚ መሪሕነት ናህና እውን ሳይኮፓቲክ ቢሄቪየር ኣለዎ ድዩ የለዎን? ብርግፅ ኣነ ዝሰማዕክዎ የለን፣ ግን ናይ ሳይኮፓት ቢሄቪየር ከምዚ ይመስል። እዚ ባዕልኻ ክስታይ ክትገብሮ ትኽእል ኢኻ ማለት እዩ፣ ክትመዝኖ ትኽእል ኢኻ ማለት እዩ። እዚ ንመን ፊት ይገብር? ብዛዕባኡ እውን ኣንብብ እሞ ብዛዕባ ሳይኮፓት ዝብል ፐርሰናሊቲ ናይ ብሓቂ ፋሲኔቲንግ ዝኾነ ሰብ ድዩ ክንደይ ጭክን እዩ ከም ትብል ዝገብረካ እዩ። እዚ ሳይኮፓት ጨካን ዝኾነ ሰብ እዩ። ወዲአ ኣለኹ። ቴንክ ዩ ዶክተር። ያ ምናልባት ኣብታ ናይ ሓርነት ድሕሪ ምልስ ክንብል ኮይና ክትዝክራ ምእንቲ ምሳ ትቕፅል ሕቶ። እዚ ሞይተልኩም፣ ሓሚመልኩም ገለ ዝብል ኣካል ናይ ሳይኮፓት ድዩ? ካብቲ ባህርያት ድዩ እሱ ኸ? ምስ ከምኡ ዲና ክንሪኦ ንኽእል? ማለትሲ፣ ብቐጻሊ ዳርጋ ሕጂ ሳልሳይና ራብዓይና ክኸውን ኣሎ። ሓሚመ ኢልካ ምጥፋእ፣ ሞይተ ወይ ገለ ኢልካ ከም ድውረ ምግባር እሞ ዳሕራይ ተንሲኤ ኣለኹ ኢልካ ኣብ ቴሌቪዥን ምቕልቃል ገለ። እዚ ኸ እንታይ እዩ? ምስ ኣካል ናይቲ ሳይኮፓት ዝበሃል ሕማም ድዩ? ንሱ ኸ ምስ መን ኢና ክንምድቦ ንኽእል? ምናልባት እንታይ ክብለካ ደሊ? እወ፣ ደፊኒትሊ ከምኡ እዩ። ግን ከምታ ሓርነት እውን ጠቒስዋ፣ እቲ ካልት ፐርሰናሊቲ ኣሎ እንድዩ። ቴስት ናይ ምግባር እውን ኣሎ። ቴስት ናይ ምግባር ኮነ ኢልካ ሓሚሙ እስከ ህዝቢ ከመይ ሪኣክት ይገብር፣ ህዝቢ ከመይ ሪኣክት ይገብር፣ ህዝቢ ምሳይ ኣሎ ዶ የለን፣ ቴስት ናይ ምግባር እዩ። ካብኡ ቀፂልካ እውን ከምዚ ኣቴንሽን ሲኪንግ፣ ከምቲ ነቶም ሰዓብትኻ ርኢኹም፣ እዚ እኮ በቃ እዞም ሓሰውቲ ነቲ ካልእ ንምክፋእ፣ ጀነራሊ ከምዚ ናይ ፕሮፓጋንዳ እዩ ዝመስል። ከምዚ ናይ ፕሮፓጋንዳ፣ ዓወት ስንቂ ንምርካብ፣ ዘይሞተ ርኢኹም ኣይትእመንዎ ነዚ ማዕኸናት ናይ ዜና። ነዚ ካብ ደገ ትሰምዕዎ ዘለኹም ማሕበራዊ መራኸቢታት ሓሶት እዩ። ኣብኡ ዘለዉ ጸላእትና እዮም። ደሞዝ ካብ ገለ ገለ ዶ ዝወስዱ እዮም። ስለዚ ኣይትስምዕዎም። ንኣብነት እኳ ርኢኹም ዘይሞቱ ሞይቶም እብሉ። ኣብ ዓድና ማይ የለን ድሕሪ ኢለ ሕጂ ኣነ እንታይ ክኸውን? ርኢኹም እዚኦም ሓሰውቲ እዮም፣ ኣይትእመንዎም። ስለዚ እዚ ፕሮፓጋንዳ እዩ። በቲ ሳይኮፓት ኮይንካ ክትሪኦ ከለኻ ግን ከምዚ እቲ ካልት ሲ ኣሎ ድዩ ቦትኡ? ኣሎ ድዩ? ከምቲ ናይ ካልት ፐርሰናሊቲ ኣባይ ዝነበሮም ሰብ ኣለዎም ድዩ? ወይስ ወዲኦም እዮም፣ ጸንቂቖም እዮም? ካልእ ኸዓ እቲ ኣቴንሽን ሲኪንግ ኣለካ ኣብቲ ነቲ ኩሉ ቶፒክስ ንበዓል ኮቪድ እንዲ ሕጂ ዘሎ ዓብላሊ ኣርእስቲ ሒዙ ዘሎ ንዕኡ ከማን ይዕብልሎ ሕጂ እዚ ርኢኻ ነቲ ቶፒክ። ስለዚ ኩሉ ግዜ እቲ ናይ ኣነነት እውን ኣለዎ፣ እቲ ናርሲሲስት፣ እቲ ነፍስኻ ዝሞተ ይሙት ኣነ ኣለኹ፣ ኣነ ዋላ ዝሓሰወ ይሓሱ፣ ሉክ ኣት ሚ። እቲ ቶፒክ ሕጂ እንታይ ኮይኑ ይቕየር ማለት እዩ። እዚ እውን እቲ ናርሲሲስት ክስታይ እውን ናብ ነብሱ የምፅኦ ኣሎ ማለት እዩ፣ ናብ ነብሱ የውዕሎ ኣሎ ማለት ናብ ረብሑ። ስለዚ ኣይ ቲንክ ዝተተሓሓዘ እዩ ምስኡ እቲ ካልት ፐርሰናሊቲ እውን። ኦኬ፣ ቴንክ ዩ፣ ቴንክ ዩ ዶክተር። እሞ ቀፂላ ትቐርብ ዘላ ሕቶ ምናልባት ኣብ ተራ ሰብ ክህልውና ክእሉ እዮም፣ ኣይተሓዙለይ ድሕር ሓሊፈ ኮይነ። ካብ ፌስቡክ ዝመፃትና ሕቶ እያ እዚኣ። ብቴሌፎን ክከታተሉ ፀኒሖም ብቴሌፎን ደው ኢሎም ዝሓተቱና ሕቶ እያ። ኣይ ቲንክ ምዛ ናይ ሕጂ ዘላ ዋላ ብቐጥታ ርክብ ተዘይብላ ግን ብገለ መልክዕ ከዓ፣ ካብቲ ክትገልፆ ዝወዓልካ ናይ ሎም መዓልቲ እዩ። ተስፋ፣ ናፍቖት፣ ዝተፈላለየ እቲ ናብ ስትረስ ከእትወና ዝኽእል ብዙሕ ጠንቅታት ከም ዘሎ ጠቒስካልና። ሓንቲ ሲ ኣይዘክራን እሞ እዚኣ ኸ ብኸመይ እዩ ዝሪኣ ትብል ሕቶ ኣቕሪባ። ቅንኢ ትብል።